Everybody. Let's see, share ክንገብር ኢና እስከ። Hi everybody, ሰላም ሰላም። ሰላም ሰላም፣ ደሓን ዶ? እንኳዕ ደሓን መጻኹም። ዩቱብ ክንፍትን ኢና ሎሚ። ሓንሳብ ሼር ክገብራ እየ። ብኡ ኣቲኹም እቲ ሕቶኹም ከኣኒ ኣብ። Hi everybody፣ ሰላም ሰላም፣ እንኳዕ ደሓን መጻኹም። ብዩቱብ ክኣቲ ኢለ ሎማዓንቲ ክፍትን እየ። ቅድሚ ሕጂ ኣብያትኒ ስለ ደበልኩ፣ ሼር ኢለ ኣለኹ ኣብ ፌስቡክ። So hopefully ኣብኡ እንድሕር ጻቒጥኩም ኩልኹም ክትኣትዉ ትኽእሉ ኢኹም ማለት እዩ። Let me see. ክሪኦ እሞ ጽንሑ፣ ኣብ ስጋዕ ሰብ ደኣቱ ኣብ ፌስቡክ ሼር ክገብራ እየ። ንሰብ ይፈልጦ ድዩ ኣይፈልጦን እዩ ስለ ዘይፈልጥ ክፍትን እየ እሞኒ፣ እንድሕር ብዙሕ ሰብ ዘይመጸ ኣብዚ ዋላ ብፌስቡክ ከኣ ክብል እየ ማለት እዩ። እንድሕር ሰብ ይፈልጦ ድዩ ይፈልጠኒ በዚ ከኣቱ። Anyway, welcome everybody. እንኳዕ ደሓን መጻኹም። Hi ወልዱ። Hi. ሰላም ደሓን ዶ? ነቶም ዘይትፈልጡኒ ሽመይ ኣድሓነት ዘርኣብሩኽ ይበሃል። ካብ ሴንት ሉዊስ ሚዙሪ እየ። ነቶም ዘይትፈልጡኒ ማለት እዩ። እምበር ሰሙን ሰሙን ቀዳም ቀዳም ኣብዚ ሕጂ ግዜ ኣለና ማለት እዩ። ተኣሽሙ ኣለና፣ ሰዓት ሚድናይት ብዓድና ብኤርትራ ሲ 12 ፍርቂ ለይቲ እዩ ዝኸውን ዘሎ ማለት እዩ። ብኒውዮርክ ሰዓት 9፣ ኖ፣ ብኒውዮርክ ሰዓት 4፣ ብለንደን ከኣ ሰዓት 9 ናይ ምሸት ኢና ንኣቱ ማለት እዩ። ኦኬ፣ ብዙሕ ሰብ ኣይኣቱን እዩ ዘሎ። ጽንሕ፣ ሓንሳብ ክጸንሕ እንደ። ከምዚ ገሌኹም ትፈልጡኒ ብፕሮፌሽን ናይ ስነ ኣእምራዊ ኣማኻሪት ማለት ብናይ ሆሊስቲክ ኣፕሮች ወይ ከዓኒ ብትግርኛ እንታይ እዩ ዝበሃል? ምሉኣዊ ኣማኻሪ ክንብል ንኽእል ኢና ማለት እዩ ብትግርኛ። ናይ ኣእምሮን ናይ ኣካላዊን ናይ መንፈሳዊ ናይ ስፒሪት ወይ ሶል ማለት እዩ። ኮች ወይ ከዓ ኣሰልጣኒት ወይ መሃሪት ማለት እየ ክበሃል ዝኽእል ብትግርኛ ማለት እዩ። እንኳዕ ደሓን መጻኹም። ሎማዓንቲ ብዛዕባ ሜሪዋና ወይ ከዓ ሓሽሽ፣ ዕጸ ፋርስ ብትግርኛ ክንዛረብ ኢና። እዚ ከዓኒ እቲ ዘምጽኦ ጠንቂ፣ ኣብ። ሃይ ኬረን፣ ኬረን ኣቦ። ሃይ ኬረን ቦይ። ኦኬ፣ ሓንሳብ ክንጸንሕ ኢና እሞ ብዛዕባ ሜሪዋና ወይ ሓሽሽ ኣብ መንጎ መንእሰያትናን ትሕቲ ዕድመን ዘለዉ ኣብ ክንዛረብ ኢና ማለት እዩ። እቲ ጠንቁ ደምጽኦን ክንዛረብ ኢና ማለት እዩ። Let's see. ክርኢ እስከ ብዙሕ ሰብ እንድሕር ኣትዩ ኣሎ። እዚ ብጣዕሚ ብዙሕ ሰብ። ኦኬ፣ ኩሉ ሰብ ይጽበ ደሎ፣ ንጽበ ኣለና ብሉኒ ኣለዉ። I think maybe ንፌስቡክ ክንከይድ ኢና ማለት እዩ እንድዒ። Let's see፣ በዚ ገይረ ዋላ፣ እስኪ በዚ ገይረ ክኣቱ ዶ ክእል እንድሕር ኮይነ ፌስቡክ ክሪኤ። ኣብ ክልቲኡ ዋላ ክንኣቱ ንኽእል ኢና እንድሕር ሰብ ለይበለ ማለት እዩ። Let me see in here. Hold on. በዚ ገይረ እንድሕር ክኣቱ ዶ ክእል ኮይነ ክሪኤ ፌስቡክ ሎማዓንቲ። ብፌስቡክ በዚ ክንኣቱ ኢና ማለት እዩ። ክፍትን እየ ሓንሳብ ብፌስቡክ ክኣቱ፣ because ብዙሕ ሰብ ይጽበየኒ ኣሎ። ያ፣ ኣብ ክልቲኡ ክፍትን ኢለ እየ ከምኡ ድገብር ዘለኹ። Thank you. ኦኬ፣ ከምኡ ክንገብር ኢና። ሃይ፣ ደሓን ዶ? ገሊኦም ረኺብኩሞ ኣለኹም ማለት እዩ። ሶሪ፣ ሎማዓንቲ ክተኣሽሙ ኣብ ፌስቡክ ክኣቱ እየ። ያ፣ ክልቲኡ ክፍትን እየ። ኦኬ። ኦኬ፣ ዌል፣ ኣብዚ ኣብኒ ኣሎ ፌስቡክ፣ ሶ ኣይ ቲንክ ናብ ፌስቡክ ክንምለስ ኢና። ሶሪ፣ ብዙሕ ሰብ ይደልይዎም ዘለዉ ኣብ ፌስቡክ ኣይበልን። ብፌስቡክ ጌርና። ሶሪ፣ ብፌስቡክ ክብለኩም እየ። ኣብኒ ኣሎ፣ ብዙሓት ሰባት ይጽበዩ ኣለዉ፣ ይነግሩኒ ኣለዉ። ኦኬ፣ ቁሩብ ኣቲኹም ኣለኹም። ኣብ ፌስቡክ ክረኽበኩም እየ፣ ኦኬ? ንዳሕራይ ምእንቲ ተኣሽሙ። ኣብዚ ላፕቶፕ ኣብያትኒ ኣላ ተኣሽሙ። ረዲ ኮይና ስለ ዘይጸንሐት። ኦኬ፣ ኮኔክት፣ ጎ ላይቭ። ኦኬ፣ ኣይ ቲንክ ትመጽእ ኣላ። ኦኬ። ሃይ ኤቭሪባዲ። ግን ዓይነይ ናብ ናይ ፌስቡክ ከብል እዩ ማለት እዩ ሕጂ። Let's see፣ ድመጽእ እንድሕር ኣለዎ ክርኢ ኣብዚ። ኦኬ። ናይ ፌስቡክ ትሰምዑኒ ኣለኹም? ሮማ ትሰምዕኒ ኣለኺ? ጸሓፍለይ እስከ እንድሕር ትሰምዕኒ ኣለኺ። ትሰምዕኒ ኣለኺ ሮማ? I want to make sure ኩሉ ሰብ ሰምዓኒ እዩ። እቲ ድምፂ እንድሕር ዘይስማዕ ኣሎ? Yes? Okay, that's good. Okay. Welcome. ኣብ ዩቱብ ሎማዓንቲ ክኣቱ ደልየ፣ ብክልቲኡ ክኣቱ ደልየ ሲ ኣይበለንን። ሕጂ ገሊኡ ሰብ ኣብ ዩቱብ ኣሎ፣ ግን ብዙሕ ኣይሰርሐለይን። ሰብ ብፌስቡክ ክፍትን እየ። ብላፕቶፐይ ገይረ ፌስቡክ ክፍትን እየ። ሕጂ እንድሕር ሕቶ ኣለኩም ማለት እዮም፣ ኣብ ተኣሽሙ ዘለኹም ክትጽሕፉለይ ትኽእሉ ኢኹም በዚ ማለት እዩ። ኦኬ? እንኳዕ ደሓን መጻኹም። ሰላም። ኦኬ፣ ትሰምዑኒ ኣለኹም። ኦኬ፣ that's good. ረሃዋ፣ thank you. Thank you፣ ረሃዋ። Thank you, thank you. ሰላም፣ ሰላም። ሓንሳብ ክጸንሕ እየ ስጋዕ ትኣትዉ፣ ኦኬ? ሓንሳብ ክጸንሕ እየ ስጋዕ ትኣትዉ። I think ነዚኣ ከቕርባ እሞኒ። Hold on፣ ሓንሳብ። Thank you, thank you. Only 15 of YouTube? Okay, okay. ያ፣ ብዙሓት ሰባት የለውን። ቀዲመ ክነግሮም ኣለኒ። I think ኣጋጣሚ እየ ክፍትና ኢለ ማለት እዩ። So ከምዚ ዝበልክዎ ሎማዓንቲ ብዛዕባ ናይ ዕፀ ፋርስ ወይ ከዓኒ ሜርዋና ክንዛረብ ኢና። ቅድሚ ሕጂ ብዛዕባ ተኣሽሙ ተዛሪብና ነርና እንዲና። ቅድሚ ሕጂ ብዛዕባ ኣዲክሽን ተዛሪብና ነርና፣ ግን ብዛዕባ ሜርዋና ኣይነበረን ማለት እዩ። እሱ ብዛዕባ ጀነራል ናይ ዘጠቓልል ናይ ኩሉ እዩ ነይሩ ማለት እዩ። ሎሚ ግን ብዛዕባ ሜርዋና፣ ስለምንታይ ከኣ ከምዚ ብዛዕባ ሜርዋና መሪጸ? መብዛሕትኡ ግዜ መንእሰያትን እዞም ትሕቲ ዕድመ ዝኾኑን ብሜርዋና ኢና ነብል ዘለና። ሜርዋና እዩ ዝጥቀም ማለት እዩ። እቲ ፖፑላር ዝኾነ ሲ ሜርዋና እዩ ማለት እዩ። ሕጂ ከምኡ ስለ ዝኾነ ብዛዕባኡ ክንዛረብ ኢና። ብዙሓት ሰባት ከኣ ብዙሓት ወለዲ ታሽሙ ትጽሓፉለይ መሊእኹም ኣለኹም ኣብዚ ማለት እዩ። ብፕራይቬት ክጽሕፈልኩም ስለ ዘይክእል ንኩሉ ሰብ መምሃሪ ስለ ክኸውን ድደልዮ፣ ብኡ ክዛረበ ኢለኩም ነይረ። ብዙሓት ትሕቲ ዕድመ ዝኾኑ ኣብ ጁቨናይል ወይ ናይዚ ናይ ትሕቲ ዕድመ ዘሎ ናይ ማእሰርቲ ኣብኡ ዘለዉ ደቆም ገለ ብዙሓት ዝሰደዱለይ ነይሮም እሞኒ ብዛዕባኡ፣ that's why ብዛዕባኡ ክንዛረብ መሪጽና ማለት እዩ። It's kind of weird ኣብ ክልቲኡ ተኣሽሙ ከብል። Okay. ኤኒወይ፣ ብዙሓት ኣቲኹም ኣለኹም፣ ሶ ክንጅምር ኢና ማለት እዩ። እንድሕር ሕቶ ኣለኩም ከዓኒ ሕተቱኒ እሞ ኣብ መወዳእታ ክብል እየ ማለት እዩ፣ ክሪኦ እየ። ስለ ሎማዓንቲ ብዛዕባ ምንታይ ክዛረብ ደልየ ኣለኹ? ሜርዋና እንታይ እዩ? ሜርዋና ካበይ መጽእ? ቁሩብ እቲ ጥቕሚ ኣለዎ ድዩ? ጉድኣት ኣለዎ ድዩ? እቲ ዓይነት ሜርዋና ክዛረበ፣ ኣብ መወዳእታ ከዓኒ ከመይ ጌርና ክንብል ናብ ሕውየት ወይ ናብ ተኣሽሙ መንገዲ ክንገብር ክንዛረብ ኢና ማለት እዩ። ኦኬ፣ መብዛሕትኡ ግዜ ሜርዋና ፖፑላር ዝኾነ ዝተፈተወ ኣብ ከም ዝበልናዮ ኣብዞም መንእሰያትን ትሕቲ ዕድመ ዝኾኑ ብቐሊሉ ተኣሽሙ ዘብል ማለት እዩ። እቲ ፖዚቲቭ ኢፌክት ወይ ከዓ እቲ ፍረንድስ ዝነግሩኻ ከዓ እቶም ኣዕሩኽትኻ ዝነግሩኻ መብዛሕትኡ ግዜ ናይቲ ናቱ ኣወንታዊ ጥቕሚ እዮም ዝነግሩኻ። ናይቲ ናቱ ኣሉታዊ መብዛሕትኡ ግዜ ኣይነግሩኻን እዮም ማለት እዩ። መብዛሕትኡ ግዜ ከዓ ብዕሩኽትና ንረኽቦ ነገር እዩ። እዚ ከምዚ ፒር ፕረሸር ወይ ከዓ ሄይ ፈትኖ እዚ ተኣሽሙ ኢልና ነብሎ ማለት እዩ። ሕጂ መብዛሕትኡ ግዜ ሜርዋና ብኸምኡ ኢና ነብሎ። ሕጂ ሜርዋና እንታይ እንድሕር ኢልና፣ ሜርዋና ከምዚ ፕላንት እዩ፣ ተኣሽሙ እዩ፣ ከምዚ ኣትክልቲ እዩ፣ ተኽሊ እዩ። ዕምበባ ኣለዎ። ኣይ ዶንት ኖው፣ ርኢኹሞ ትፈልጡ ዲኹም? ኣብ ዓድና እኳ ኣነ ሪኤ ኣይፈልጥን፣ ንእሽተይ ከለኹ ስለ ደበልኩ። ከምዚ ተኽሊ እዩ፣ ዕምበባ ኣለዎ፣ ተኣሽሙ ኣለዎ፣ ከምዚ ሲድ ኣለዎ ማለት እዩ። ዝተፈላለየ ኬሚካላት ከዓኒ ኣለዎ። እተን ዝተፈለጣ ክልተ ኬሚካላት ኣለዋ፣ ዝተፈልጣ ማለት እዩ። እተን ክልተ ዝተፈለጣ ከዓኒ እዚአን ሰብ ከፈልጠን ዝግባእ ማለት እዩ። መብዛሕትኡ ግዜ፣ ባይ ዘ ወይ፣ ሜርዋና እዚ ዝጥቀሙ እዞም ያንግ ገለ ኣይፈልጥዎን እዮም። እዚ መብዛሕትኡ፣ ኤኒወይ፣ ሰብ ኣይፈልጦን እዩ። እዚ ክንፈልጦ እቲ ጥቕሙን እቲ ኣሉታውን ኣወንታውን ክንፈልጦ እየ ደልየ ዘለኹ። ቢካዝ ክልቲኡ ኣለዎ። ሶ ሎማዓንቲ፣ ኦኬ፣ በቲ ፕላንት ኢልናዮ እንዲና፣ እተን ክልተ ዝተፈለጣ ዘለዋ፣ እቲ ኬሚካል ዝተፈለጠ ዘሎ ከዓኒ እቲ THC ዝበሃል ኣሎ፣ and then CBD ዝበሃል ኣሎ። እቲ THC ሕጂ እንታይ ማለት እዩ? እቲ THC ዝበሃል እቲ ብርቱዕ ዘለዎ ኬሚካል ወይ ከዓኒ፣ well, let me tell you THC እንታይ ማለት እዩ። ኤኒወይ፣ ክነግረኩም፣ እቲ ቴትራሃይድሮካናቢኖይል፣ let me say፣ ካናቢኖይል ዝበሃል ማለት እዩ፣ THC። እቲ CBD ከዓኒ ካናቢል፣ let me see፣ ዶል ዝበሃል ማለት እዩ። ሕጂ the difference፣ እቲ ፍልልይ ደሎ፣ እቲ THC ዝበሃል ኬሚካል ዝበሃል መብዛሕትኡ ግዜ ኣብቲ ሬክሪኤሽናል ሜርዋና ወይ ከዓኒ ኣብቲ መዘናግዒ ሜርዋና ዝበሃል መብዛሕትኡ ግዜ ሰብ ዝጥቀመሉ ማለት እዩ። ኦኬ? እቲ ሓደ ከዓኒ እቲ CBD ዝበሃል ከዓኒ ኣብቲ ናይ ሜዲካል ሜርዋና ወይ ከዓኒ ናይ ሕክምናዊ ሜርዋና ምሻለ ካብ ዶክተር ዝእዝዘልካ ማለት እዩ። እሱ እዩ። መብዛሕትኡ ግዜ ሕጂ እዚ ሰብ ኣይፈልጦን እዩ። ፍልልይ ኣለዎ ድዩ ደይብሉን ከዓኒ ክንፈልጦ ኢና ማለት እዩ፣ ክንመሃሮ ኢና ሎማዓንቲ። እቲ THC ዝበልናዮ እቲ መጀመርያ ማለት እዩ፣ ናይ ሪክሪኤሽናል ወይ ናይ መዘናግዒ ክንሕጎስ ገሌና ምስ ኣዕሩኽትና ነብሎ ማለት እዩ። እሱ ካብ ጽርግያ ንረኽቦ ማለት እዩ። እሱ ከዓኒ ኢንቶክሲኬት ክገብር ይኽእል እዩ ወይ ከዓኒ ከስክረና ይኽእል እዩ። እሱ እቲ ሃይ ዝገብረና ወይ እቲ ዩፎርያ ዝበና ማለት እዩ። ከምኡ እውን እሱ ናብታ ኣብ ሽሙ ናብ ሃሉሲኔሽንስ ወይ ሳይኮሲስ ከዓ ከብል ይኽእል እዩ። ማይልድ እዩ ግን ሳይኮሲስ ወይ ሃሉሲኔሽን እውን ክህበና፣ እንታይ ማለት እዩ እዚ? ሰምታይምስ ሓደ ሓደ ግዜ ደየለ ነገር ኣብኡ ደየለ ነገር ክረኣየና ክእል እዩ። ደየለ ነገር ከዓ ክንሰምዕ ንኽእል ኢና። ደይህልው ነገር ክንሰምዕ ንኽእል ኢና። ንሕና ጥራሕና ማለት እዩ ኣብ ኣእምሮና። ከምኡ ሕማማት ኣሎ፣ ግን እዚ ብኡ ዝመጽእ ከምዚ ማይልድ ኣሎ ከዓኒ። እቲ ካልኣይ እቲ CBD ዝበልናዮ ግን ከም ዝበልናዮ እቲ ናይ ሜዲካል ሜርዋና ስለ ዝኾነ ናይ ሕክምና መጀመርያ እሱ THC የብሉን ወይ የብሉን ወይ ንእሽተይ ተሃለዎ እሱ ከዓኒ ናብ ምስካርን ናብ ተኣሽሙን ኣየብፅሓካን እዩ። ናብዚ ሳይኮሲስ ንብሎ ዘለና ሃሉሲኔሽን ኣየብፅሓካን እዩ። ስለምንታይ? ንመድሃኒት ኢሎም እዮም ኣብሎሞ። መብዛሕትኦም ግዜ እዚ ብዳክተር ዝተዋሃቦም ከዓኒ ዩፎርያ ወይ ከምዚ ሃይ ምዃን ኣይስምዖምን እዩ፣ የብሉን። እዚ ከዓ መብዛሕትኡ ግዜ እቲ ጥቕሚ ንምንታይ ይጥቀምሉ? መብዛሕትኡ ግዜ ከዓ እንድሕር ሓቲትካዮም ነቶም ሜርዋና ዩዘርስ ማለት እዩ፣ ነቶም ያንግ ፒፕል፣ ኖ፣ ሜርዋና ሕማቕ ኣይኮነን፣ ጽቡቕ እዩ፣ ዋላ ብዳክተር እውን ብሜዲካል እውን ይጥቀም እዩ፣ ተኣሽሙ ኣለዎ እዮም ድብሉኻ። ሕጂ ግን ከም ዝበልኮ እቲ ዓይነታት ሜርዋና ኣይፈልጥዎን እዮም። እዚ CBD ንብሎ ዘለና ንብዙሕ ነገራት ጠቕሚ ኣለዎ፣ ብመድሃኒት ብዳክተር እንድሕር ተቢልካ ማለት እዩ። ንኣብነት ከምዚ ናይ ቃንዛ፣ ናይ እንታይ ዝበሃል፣ ቅርጥማት፣ ኦኬ፣ ናይ ቅርጥማት፣ ንመንሽሮ ድሓመሙ ሰባት፣ ከምዚ ኣብ እንታይ ዝበሃል፣ ናይ ኪሞ ክገብሩ ከለዉ፣ ምሽ ከምዚ ተምላስ ይገብረሎም፣ ተኣሽሙ ይብሎም፣ ንዕኡ ስፕረስ ክገብሮ ወይ ከዓ ከትሕተሎም ኢሎም ይብዎም እዮም ማለት እዩ። ካልእ እውን ንግላኮማ፣ ናይ ዓይኒ ሕማም ዘለዎ፣ ናይ ግላኮማ ጸገም ዘለዎ ከምኡ እውን ይብዎም እዮም። ናይ ካልእ ከምዚ ኦልሶ እዚ ኸዓኒ ብዳክተር ደበለ እዩ። ሓደ ሓደ ግዜ ከማነይ ንኤንዛይቲ ዘለዎ፣ ንዲፕሬሽን ዘለዎ፣ ከምዚ ናይ ራዕዲ፣ ናይ ጸቕጠት ዘለዎ ይብሉ እዮም። ብዳክተር እዩ እዚ ግን ከም ዝበልክዎ። ካልእ እውን እንታይ ኣሎ? ንኤፕለፕሲ ሲዥር፣ ብዓድና እንታይ ከምዚ ኣውዲቑ ምሽ ፈርፈር ዘብለካ ነገር ኣሎ። I don't know ብዓድና እንታይ እዩ ሽሙ፣ ቅኒ ኣየብሎን እየ፣ ግን ፈርፈር ዘብለካ ኣሎ ኣውዲቑ ምሽ፣ ንዕኡ እውን ንምፍዋስ ንኸቕልለልካ ማለት እዩ። ኪዩር ኣይገብሮን እዩ፣ ኣይፍወሶን እዩ ንኹሉ ግዜ፣ ግን ንኸቕልሎ ማለት እዩ። ሕጂ እውን እንታይ ይብሉ ኣለዉ? ነዚ ኣልዛይመርስ ዲዚዝ ወይ ነዞም ዓበይቲ ምሽ ኣሎ ናይ ምርሳዕ ናይ ተኣሽሙ ደብል ኣሎ፣ ንዕኡ እውን ይቕንሶ እዩ ይብሉ። ናይ ዝኾነ ናይ ቀጻሊ ወይ ናይ ክሮኒክ ሕማም ዘለዎ፣ ናይ ጅማውቲ ድዩ ናይ ተኣሽሙ ሕማም ዘለዎ ሰብ ከዓኒ ንዕኡ ነቲ ቃንዛ ንመቐነሲ ማለት እዩ፣ ንዕኡ እውን ይብዎም እዮም ማለት እዩ። እዚ ግን ከም ዝበልክዎ ዲፍረንስ ኣሎ ማለት እዩ። እቲ ዲፍረንስ ኣሎ፣ እቲ THC ደሎን እቲ ተኣሽሙን ክንፈልጦ ኣለና፣ ክንፈልዮ ኣለና። እቲ THC ዘሎ እሱ ናብ ተኣሽሙ ክወስደና ድኽእል እዩ፣ ናብ ሃይ ክገብረና ድኽእል እዩ ማለት እዩ። እቲ ሓደ እቲ CBD ንብሎ ዘለና ከዓኒ ብዳክተር ፕሪስክራይብ ዝተገበረ እዩ ማለት እዩ። ኦኬ፣ ሶ መብዛሕትኡ ግዜ ከም ድበልክዎ፣ ሓደ ሰብ እንድሕር ኣብ ሜርዋና ጥቕሚ ገለ በፂሑ ኩሉ ግዜ ኖ፣ ብሜርዋና ኳኒ ዋላ ተኣሽሚ ዋላ ሓንቲ ጸገም የብሉን ገለመለ ድብሉ ኣለዉ። ነዚ ከዓኒ ከም ዝበልክዎ፣ ኣየናይ ኢኻ ትጥቀም ዘለኻ፣ ዳክተር ድሂበካ ከምዛ ደኾነት መድሃኒት ማለት እዩ። መድሃኒት ሲ ዋላ ንዓይ ዳክተር ድኣዘዘለይ ሲ ካልእ ሰብ እንድሕር ይጥቀመላ ኣሎ እንታይ ክትከውን እያ? ሕማቕ ሳዕቤን ኣለዎ ምሽ? ዝኾነ ነገር ማለት እዩ። ሜርዋና ከዓኒ ከምኡ እዩ ማለት እዩ። ሕጂ ማለት እዩ። ካልእ እንታይ፣ ሶ እንታይ ኢና ከምዚ ድበልናዮ ከዓኒ እንድሕርቲ ጽቡቕ እንድሕር ነገራት ኣለዎሲ፣ ጽቡቕ እንድሕር ጠቕምታት ኣለዎስ፣ እሞ እንታይ እቲ ሽግር ኣሎ ምሽ? እቲ ሳዕቤን ዘምጽእ ወይ እቲ ሽግራት ድመጽእ ከዓኒ፣ ሃይ ይርእየኩም ኣለኹ። ሆፕፉሊ ኩሉ ሰብ ኣትዩ ኣሎ። Can you tell me if you guys can hear me? I don't know. ሓደ ሰብ ኣይብልኒ ዘለኹ ኢልኒ። Okay, thank you, thank you. So እቲ ጸገም እንታይ እዩ? ናብቲ ዲፐንደንሲ፣ ናብቲ ተደጋጋሚ ዲፐንደንሲ ክንኣቱ ከለና ማለት እዩ። እዚ ከዓኒ ናብኡ ጸግዒ ንሕዝ ወይ ከዓ ናብኡ ንምርኮስ፣ ኩሉ ነገርሲ ብኡ ንኣምን ማለት እዩ። ኦኬ፣ ከምዚ ካልእ ነገራት ክንገብር ከም ደይ ንኽእል ከዓ ንኸውን ማለት እዩ። ኦኬ፣ ሶ እቲ ሽግር ሽዑ እዩ ዝመጽእ ማለት እዩ። እቲ ከምዚ ድኾነ ማለት እዩ፣ ዝኾነት መድሃኒት መጀመርያ ድሓን ይኸውን፣ ድኾነ ታሽም ማለት እዩ፣ ድኾነ ዲፐንደንሲ ወይ ኣዲክሽን ክንብል ከለና መጀመርያ ክሕግዘኒ ኢልካ ኢኻ ትወስዶ ምሽ? ክፍውሰኒ ወይ ክሕግዘኒ ገለ ኢልካ ኢኻ ትወስዶ። ግን ደን እንታይ ይኸውን? ክሕግዘካ ኢልካ ዝወሰድካዮ ወይ ክሐጉሰካ ኢልካ ዝወሰድካዮ ደን ናብ ሕማቕ ነገር ይወስደካ ማለት እዩ። ሕጂ ብዚ እቲ ሜርዋና ክሕጉሰና ኢሎም ይወስድዎ ነይሮም፣ ምስ ኣዕሩኽትና ከምዚ ታሽሙ ደስ ደስ ክንብል ይወስድዎ ነይሮም። ግን ናበይ ይመጽእ እቲ ሽግር ዝመጽእ ዘሎ? ብዘይ ብኡ ክንቀሳቐሱ ከም ዘይክእሉ ወይ ብዘይ ብኡ ከምዚ withdraw ወይ ወላ ሓንቲ ካብ ጠቕሚ ወፃኢ ይኾኑ ማለት እዩ። እቲ ሽግር ከምኡ እዩ ድብል ዘሎ ማለት እዩ። እዚ ከዓኒ ካብ ሰብ ናብ ሰብ ከም ዝበልኮ ካብ ሰብ ናብ ሰብ ይፈላለ እዩ። እቲ ዕድመ ናይ ሰብ እውን ይፈላለ እዩ። እዞም ትሕቲ ዕድመ ዝኾኑ መብዛሕትኡ ግዜ ሽግር ዝኸውን ከሎ እቲ ኣእምሮኦም፣ እቲ ናይ ኣእምሮኦም እንዳዓበየ እንዳተበለ ስለ ዝኾነ፣ እንዳዓበየ ስለ ዝኸውን ዘሎ ኣብኡ ብጣዕሚ ብዙሕ ኢፌክት ኣለዎ ማለት እዩ። ካብ ዓቢ ሰብሲ ንታሕቲ ሰብ እዩ፣ ንያንግ ፐርሰን ወይ ትሕቲ ዕድመ ፐርሰን እዩ ተኣሽሙ ክብሎ ማለት እዩ። ብዙሕ ከጥግሞ ማለት እዩ ካብ ዓቢ ንላዕሊ። እቲ ዲፐንደንሲ ንብሎ ዘለና ከዓኒ እቲ ሽግር ዝመፅእ ከም ዝበልናዮ ናብኡ ንፅጋዕ እንድሕር ኣለና ማለት እዩ። ሕጂ እቲ ሓደ ግዜ ዝገብርዎ ዝነበሩ እንድሕር ብዙሕ ግዜ ወይ ብተለማማዲ ወይ ስሞክ ድዮም ዝገብርዎ ዘለዉ እንድሕር ይጥቀምሉ ኣለዉ ማለት እዩ። ንነዊሕ ግዜ እንድሕር ይጥቀምሉ ኣለዉ። ካልእ ከዓኒ እንድሕር ካብኡ ከተቋርፅ ደሊኻ ወይ ደው ከተብሎ ደሊኻ እንድሕር ኣቢካ እዚ ናብ ተኣሽሙ ይኣቱ ኣሎ ማለት እዩ። ይስዕርር ኣሎ ማለት እዩ። ናብ ወልፊ ይኣቱ ኣሎ ማለት እዩ። ካልእ ከዓኒ ኩሉ ግዜኻን ገንዘብካን ናብኡ ኢኻ ተጥፍኦ ዘለኻ ማለት እዩ። ናብቲ ንሓሹሽ ምግዛእን ብኡ ምስ ምባልን ምሕሳብን፣ እቲ ግዜኻ ከዓኒ ከም ዝበልናዮ እቲ ኣሉታዊ ጽልዋ ማለት እዩ። ኣብ ስራሕካ ድዩ፣ ኣብ ትምህርትኻ ድዩ፣ ዋላ ኣብ ሴፍቲኻ ከማነይ፣ መብዛሕትኡ ግዜ ሜሪዋና ድዩ ዋላ ካልእ ድራግ እውን፣ ሓሹሽ ድዩ ካልእ ድራግ እውን ንዕኡ ክትገዝእ ካብ ኣንጎሎ ናብ ኣንጎሎታት ተሓባቢእኻ ኢኻ ትኸይድ። ስፔሻሊ ኣብ ዋላ ስቴታት ተኣሽሙ ሊጋል ዘይኮነ ስቴታት፣ ኦኬ? ማለት እዩ መብዛሕትኡ ግዜ እቶም ዝሸጡ ነቲ ድራግ ወይ ነቲ ሜሪዋና ከዓ ኩሉ ግዜ ተኣሽሙ እዮም ማለት እዩ። ኩሉ ግዜ ተኣሽሙ ኣሎ። ከም ሓደጋ ከም ድብልሲ ሕቡእ እዩ ኩሉ ግዜ። እና መብዛሕትኡ ትፈልጦም ዲኻ ከዓኒ። ሰብ ዝምድና ናይ ስድራ ቤትካ እውን ኦፍ ኮርስ ናይ ፈተውትኻን እውን እንዳበለ እዩ ዝኸይድ ዘሎ። ስለምንታይ እቲ ግዜኻ ምስ ስድራኻን ምስ ተኣሽሙ ተብሎ ነበርካ እንድሕር ናብ ሜሪዋና ምስታይን ምስሓብን ተኣሽሙ ምስ ኣዕሩኽተይ ንሜሪዋና ከብል ገለ እንድሕር ኮይኑ ኦፍ ኮርስ እቲ ዝምድና እውን ምስ ስድራኻ ይብተኽ ኣሎ ማለት እዩ። መብዛሕትኡ ግዜ ከዓ ኣብ ስድራ ቤት ሽዑ እዩ ከማን ዝረአ። እንታይ ደኣ እዚ ቆልዓ ወይ እዚ ሰብ እዚ ካብቲ ብሓንሳብ ነብሎ ነበርናስ፣ ግዜ ነብሎ ነበርናስ ካብኡ ይብል ማለት እዩ። ይስሕት ወይ ሕጂ ሰብ ሽዑ እዩ ዝፈልጦ ማለት እዩ። Thank you። ክርእየኩም ኢለ። ሽዑ እዩ ዝሪኦ ማለት እዩ። ካልእ ከዓኒ ካልእ ትፈልጦ እቲ ከመይ ጌርካ ትፈልጦ እቲ ሜሪዋና እንዳተሳዕረረ ከም ዝኸይድ ዘሎ ከዓኒ እቲ ውድሮው ወይ ከዓኒ ካብ እቲ ሜሪዋና ክትጥቀም ዘይትኽእል ከለኻ ወይ እንድሕር ሜሪዋና ደይብልካ ዘይተጠቀምካ ውዒልካ ነቲ ስምዒታት፣ ነቲ ዘይምቹእ ስምዒታት ማለት እዩ፣ እቲ ውድሮ ገለ፣ ነቲ ቃንዛ ገለ ንዕኡ ከተጠፍእ ኢልካ እንድሕር ትጥቀመሉ ኣለኻ እቲ ሜሪዋና፣ ግን ትፈልጦ ኣለኻ ናብ ዝሰዓረረ ወይ ናብ ተኣሽም ናብ ኣዲክሽን ወይ ናብ ተኣሽሙ ከም ደበለ ከም ተቐየረ ማለት እዩ። ስለምንታይ ሕጂ ንክትዘናግዐሉ ኣይኮንካን ትወስዶ ዘለኻ። ነቲ ዘይምቹእ ስምዒታት ዝስምዓካ ዘሎ ንዕኡ ክትብለ፣ ንዕኡ ከተርሕቕ ወይ ከተጥፍእ ኢልካ ኢኻ ትብሎ ዘለኻ። ስለዚ ኣብ ተኣሽሙ በፂሕካ ኣለኻ ማለት እዩ። ኣብ ኣዲክሽን በፂሕና ማለት እዩ እዚ፣ ወይ ኣብ ሲቪር ዲፐንደንሲ ኮይኑ ኣሎ ማለት እዩ። እቲ ብርቱዕ ወይ ሲቪር ናይ ምጽጋዕ ናይ ሜሪዋና ዘሎ ሳዕቤናት ከዓኒ ሬር ዝኾነ እዩ፣ ብዙሕ ዘይፍለጥ ግን ኣሎ መሊኡ። ከምዚ ድበልናዮ ኣብዚ ግዜ እዚ ንዲፕሬሽን ወይ ንሻቕሎት ድዩ ንጸቕጠት ድዩ ወይ ከምዚ ኢቭን ንስከዘፍርንያ ከማነይ ከብልዎ ይኽእሉ እዮም፣ ይጥቀምሉ እዮም ንመድሃኒት ማለት እዩ። ግን እቲ ሳዕቤናት ከዓ መሊሽካ ከምኡ ከምቲ ሻቕሎት፣ ዲፕሬሽን ወይ ከዓኒ ሃሉሲኔሽን፣ እሱ እውን እቲ ናቱ ሳይድ ኤፌክት ክኸውን ይኽእል እዩ። ወይ ብኡ ክመጽእ ይኽእል እዩ። ምስኡ ዝተተሓሓዘ ማለት እዩ። ምስኡ ዝተተሓሓዘ ሳዕቤን ማለት እዩ። ቢካዝ ኩሉ ግዜ ሕቶ ኣሎ፣ እሱ ድዩ ካዝ ድገብሮ ወይ እሱ ዘምፀኦ ድዩ ወይ ካልእ ነገር ኣሎ ድዩ ማለት እዩ። ሕቶ ኣሎ ኩሉ ግዜ። ካብ ኦፍ ኮርስ ብኣካላዊ ከዓኒ ሜሪዋና እንድሕር ከም ሽጋራ ትሰትዮ ኣለኻ ዝመፅእ ኣካላዊ ሳዕቤን ኣሎ። ከምዚ ናይ ሰንቡእ ምንሃር ኣሎ። ከምዚ ሕዱር ወይ ቀፃሊ ተኣሽሙ፣ how do you say፣ ብሮንካይደስ፣ I don't know እንታይ ይበሃል ብትግርኛ። ከምዚ ብሮንካይደስ ወይ ዓይነት ሰዓል ማለት እዩ። ክሮኒክ ይኸውን፣ ቀፃሊ ይኸውን ማለት እዩ። ናይ ምስትንፋስ ፀገም ከዓኒ የብለካ ወይ ናይ ምስትንፋስ ኢንፌክሽን ረኽሲ ማለት እዩ። ክሳብ ናይ ልቢ ድኻምን ክሳብ ናይ ኢቭን ስትሮክን ደብለካ ኣለዉ ማለት እዩ። እዚ ከዓ ዝበልክዎ ካብ ሰብ ናብ ሰብ ከዓ ይፈላለ እዩ። That's why ኩሉ ግዜ እንታይ ይብል ነዚኦም ዩት ማለት እዩ፣ ነዚኦም መንእሰያት ይብሎም፣ የስ ሜሪዋና ኩሉ ሰብ ሕጂ ከዓ ድብልካ እታ መልሲ ድብካ ሕጂ፣ well, everybody is using it, you know, okay። እና ኣነ ከዓ ይብሎም፣ okay, most everybody, okay፣ መብዛሕትኡ ሰብ ይጥቀመሉ ኣሎ ክትብል ትኽእል ኢኻ። ዋላ ከምኡስ ንበል እስከ ይብሎም ማለት እዩ። ኦኬ፣ ከምኡ እስከ ንበል፣ ቢካዝ እንታይ ኣሎ እቲ ሕቶ ኣሎ፣ ዋላ ኣብዚ ፕሮፌሽናላት ድኾንና ዲና ተኣሽሙ 100% ሲ 100 ግዜ ሲ እሱ እዩ ዘስዕቦ ደሎ ክንብል ሲ ንኽእል ዲና ኣሎ። ስለምንታይ? ዋላ ከም ኣልኮሆል ማለት እዩ። ኣልኮሆል ሕጂ ብዙሕ ሰብ ይሰትዮ፣ ግን ብዙሕ ሰብ ኣልኮሆላዊ ኣይከውንን እዩ። ሜሪዋና ከምኡ እዩ። ብዙሕ ሰብ ዋላ ተወሰዶ፣ ብዙሕ ሰብ ዋላ መንእሰያት ድዮም ገለ ተወሰድዎ፣ ኩሎም እዚ ኩሉ ንብሎ ዘለና ሳዕቤናት ከብሎ ኣይክእልን እዩ ማለት እዩ። ከምዚ ኣብ ናይ ተኣሽሙ ንብሎ ዘለና ማለት እዩ፣ ናይ ሜንታል ሄልት፣ ናይ ኣእምራዊ ፀገም፣ ከምዚ ስኪዞፍሬንያ፣ ሃሉሲኔሽን ንብሎ ዘለና፣ ኤንግዛይቲ፣ ዲፕሬሽን፣ ኩሉ ነገራት፣ ኩሉ ሰብ ናብኡ ይወድቕ እዩ ክንብል ኣይንኽእል ኢና። ቢካዝ እስፔሻሊ ኣብዚ ግዜ እዚ ሊጋል ኣብ ድኾነሉ ግዜ፣ ብዚ ኩሉ ስቴታት፣ እዚ ኩሉ ሰብ ይደብል ዘሎ። መብዛሕትኡ ግዜ ከዓ ንተምሃሮ ወይ ንመንእሰያት ክንዛረብ ከለና እቲ ሓቂ ክንነግሮም ኣለና። ኩሉ ግዜ ብፍርሓት ገለ ዘይኮነ እቲ ሓቂ ክንነግሮም ኣለና። ሶ ከምኡ ገይሮም ክዛረቡኒ ከለዉ ኣነ ሕጂ ይብሎም፣ እወ ኩሉ ሰብ ሜይቢ መብዛሕትኡ ሰብ ክወስዶ ይኽእል እዩ፣ ግን መብዛሕትኡ ሰብ ከዓኒ ዲፍረንት ኬሚካል ተኣሽሙ እዩ ዘለና፣ ዲፍረንት ሲስተም እዩ ዘለና ብውሽጥና ማለት እዩ። እቲ ካልእ ሕቶ ደሎ፣ እሱ ድዩ እቲ ሜሪዋና ምጥቃም ድዩ ናብዚ ናይ ሳይኮሎጂካል ተኣሽሙ ደውድቖም ደሎ፣ ወይስ ቅድሚ እቲ ሜሪዋና ምጥቃም ናይ ስነ ኣእምራዊ ወይ ሳይኮሎጂካል ትሬት ወይ ባህሪ ነይርዎም እዩ? ከምኡ ኮይኖም ከዓሲ ከም ነፍሰ ፍወሳ ድዮም ዝጥቀምሉ ደለዉ ድብል ሕቶ ከ ኣሎ ማለት እዩ። ድብል ሕቶ ከ ኣሎ ማለት እዩ። ሕጂ እዚ ብዙሕ ሰብ ኣይፈልዮን እዩ ማለት እዩ። ሕጂ ነቶም መንእሰያት ድብሎም ግን እንድሕር ተኣሽሙ ዋላ ከም ኣልኮሆል ማለት እዩ። ኦኬ፣ መብዛሕትኡ ግዜ ኣነ ይብል ንተኣሽሙኻ ናይ ፋሚሊ ሂስትሪ ወይ ናይ ናትካ ናይ ስድራኻ ድሕረ ባይታ ኩሉ ግዜ ክትፈልጦ ኣለካ እየ ኩሉ ግዜ። ስለምንታይ? ንባዕለይ ማለት እዩ፣ ብፐርሰናል ድፈልጦ ማለት እዩ። እቶም ኣብ ኦፊስ ትሪኦም ድዩ ዋላ ብቴሌፎን ዝዛረቡ እቶም ሰባት ናይ ኣዲክሽን ወይ ናብ ተኣሽሙ ደብሎም ማለት እዩ። መብዛሕትኡ ግዜ እቶም ኣነ ድፈልጦም ማለት እዩ፣ ናይ ሜንታል ሄልት ወይ ኣብ ናቶም ፋሚሊ ድዩ ዘይተፈለጠ ዋላ ይኾን ዳሕራይ ድብልዎ ተኣሽሙሎ ማለት እዩ። ሃይ ሳምሶን፣ ተኣሽሙሎ ማለት እዩ። ሕቶ ኣሎ ማለት እዩ። ግን ኣነ ይብሎም ፍለጥዎ፣ እሱ እንድሕር ፈሊጥካዮ ከዓኒ ዋላ ብዓርክኻ ዲኻ ተቢልካ፣ ፒር ፕሬሸር ዲኻ ኮንካ ገለ፣ እሳ እንድሕር ፈሊጥካዮ ይብል፣ then እሱ እንድሕር ፈሊጥካዮ ኩሉ ግዜ እንታይ ይብል፣ ከም ብለሲንግ እዩ እሱ። እንድሕር እሱ ፈሊጥካሲ፣ ሽኮርያ ኣለካ እንድሕር ፈሊጥካሲ፣ ስለምንታይ ንሽኮርያ ዘግድድ ነገራት ወይ ደምፅእ ነገራት ትወስድ? The same thing ከዓኒ እዚ ናይ ኣእምራዊ ፀገም ኣብ ስድራኻ እንድሕር ኣብል ኣሎ ወይ ኣዲክሽን ወልፊ እንድሕር ኣብ ስድራኻ ይኸውን ኣሎ፣ ስለምንታይ ናብዚታት ተብል? መብዛሕትኡ ግዜ ሜሪዋና ከዓኒ እንታይ ይብልዎ ኣብዚ ሕጂ፣ the gateway to other drugs እዮም ድብልዎ። እዚ ከዓኒ ገሊኡ ሰብ የስ ይብል እዩ፣ ብኡ ይኣምን እዩ ማለት እዩ። ገሊኡ ሰብ ከዓ ኖ ከምኡ ይኮነን እዩ ድብል ማለት እዩ። እዚ ከዓኒ ኩሉ ግዜ ይብል እቲ ናይ ስድራኻ ክትፈልጥ ኣለካ፣ ነብስኻ ክትፈልጥ ኣለካ። እን ኩሉ ግዜ ከዓኒ ኩሉ ሰብ ይገብሮ ኣሎ ኢልና ከዓኒ ኩሉ ግዜስ ክንገብርሲ ኣይግባኣናን እዩ። Anyway ኩሉ ሰብ እንድሕር ዝጸድፍ ኣለኹ ኩሉ ሰብ ክንጸድፍ ኢና ማለት እዩ። ምስኡ ከምኡ የድሎም ነቶም ያንግ ማለት እዩ። ዋላ ኩሉ ግዜ ኣብ ሶሳይቲ ሕጂ ሲ ሶሳይቲ ይገብሮ ኣሎ እንድሕር ኢልና ኩሉ ንገብሮ ኣለና ሲ ተኣሽሙ እቲ ሓንጎልና ሳይ ንጥቀመሉ ኢና ዘለና ማለት እዩ። ስለምንታይ ንዓና ድሰርሓልና ንዓና ድጠቕመና ነገራት ክንፈልጥ ኣለና። እዚ ከዓኒ ናይቲ ናይ ድሕረ ባይታና ምፍላጥ ኩሉ ግዜ ብጣዕሚ እዩ ኣገዳሲ እዩ ማለት እዩ። ከም ዝበልናዮ ከዓኒ እቶም መንእሰያት ደይፈልጥዎ መብዛሕትኡ ግዜ especially እቲኦም ኣብኡ ኣትዮም ድብልሉ ማለት እዩ፣ እቲኦም ድጥቀምሉ ማለት እዩ። ኩሉ ግዜ እቲ መልሲ ኦረዲ ኣለዎም። ኩሉ እቲ ተኣሽሙ ኩሉ እቲ መልሲ ኣለዎም። ኖ ከምዚ ስለ ዝኾነ ብናይ ተኣሽሙ ብናይ ዶክተር ወይ ብሜዲካል ማሪዋና እንድዩ ከምዚ ገለ፣ ግን መብዛሕትኦም ግዜ ኣይፈልጥዎን እዮም። ኖ ፍልልይ ኣለዎ። እቲ ብዶክተር ሰብ ድረኽቦን እቲ ጽርግያ ትረኽቦን ብዙሕ ፍልልይ ኣለዎ። እቲ ኣብ ጽርግያ ትረኽቦ ሃይ ክገብረካ ኢሉ ወይ እቲ ዩፎርያ ክገብረካ ኢሉ ኢኻ ትገዝኦ ዘለኻ ማለት እዩ። እቲ ሓደ ግን ነቲ ቃንዛ ነቲ ተኣሽሙን ካም ክገብረካ ወይ ከዓ ክቕንሰልካ። መብዛሕትኡ ግዜ እቶም ብዶክተር ዝተዋሃቦም ሰባት ከዓኒ ሃይ ኣይኮኑን እዮም። ቁሩብ ተኣሽሙ ይኾኑ፣ out of it ክኾኑ ይኽእሉ እዮም፣ ግን ሃይ ኣይኮኑን እዮም because እቲ THC ኣለዎ፣ እቲ ከዓኒ CB ተኣሽሙ ኣለዎ ማለት እዩ። ዲፍረንት ኬሚካል ኣለዎ ማለት እዩ። ከም ዝበልናዮ so እሱኢታት ክንፈልጦ ኣለና ማለት እዩ። The difference ሕጂ ዝፈሊጥና ኣለና ብዛዕባ እቲ CBD and then THC ማለት እዩ። ኩሉ ግዜ ከዓ ከም ዝበልኩም እቲ ኣሶሲኤሽን ምስኡ ዝተተሓሓዘ እዩ እምበረይ 100% ኮዝ ክትብል ኣይትኽእልን ኢኻ ማለት እዩ። Thank you። ሕቶታት እንድሕር ኣለኩም make sure ክትሓቱኒ ትኽእሉኒ ኢኹም። I'm trying, yeah፣ ብትግርኛ ክገብሮ ኢለ ድፍትን ዘለኹ ሎማዓንቲ። By the way, I'm trying ብትግርኛ ክብሎ ኢለ እምበር ብእንግሊሽ ፋስት ምኾነለይ ነይሩ፣ ግን ብትግርኛ ክብሎ ኢለ ድብል ኣለኹ because ብዙሓት ሰባት ብዛዕባ እዚ ድተበሉኒ ኣለዉ፣ ድሓተቱኒ ኣለዉ። So ክንፍትን ኢና ማለት እዩ። ከም ዝበልኮ ክንፈልጦ ኣለና እቲ ዲፍረንት። So እቶም ደቅኹም እንድሕር ይዛረብኹም ኣለዉ፣ ኖ ኣብ ኩሉ እንዲ ኩሉ ሰብ እዩ ድወስዶ፣ ዋላ ብሜዲካል እንድሕር ይብልኹም ኣለዉ፣ wait፣ እቲ ናይ ሜዲካልን እቲ ብፅርግያ ትብሎ ዘለኻን ትገዝኦ ዘለኻን ድዩ ሰብ ኣዕሩኽትኻ ድህቦኻ ደለዉ ፍልልይ ኣለዎ ኢልና ክንምህሮም ኣለና። እና ኩሉ ሕማቕ እዩ ተልናዮም ከዓኒ that's not true፣ ሓቂ ኣይኮነን ማለት እዩ። ሜሪዋና ሲ 100% ሕማቕ እንድሕር ኢልናዮም because ስለምንታይ እቲ ሓቂ ኮና ንብሎም ዘለና። ስለምንታይ ንኻልእ ከም ዝበልኩኹም ንመንሽሮ ዘለዎም ሰባት ድዮም፣ ንኣርትራይተስ ዘለዎም፣ ነዚ ተኣሽሙ ዘለዎም ሰባት ድዮም፣ ቅርጥማትን ካልእ ስቪር ሕማም ዘለዎም ማለት እዩ፣ ብርቱዕ ሕማም ዘለዎ ይብልሎም እዮም ማለት እዩ፣ ይጥቀምሎም እዮም ማለት እዩ። So ኩሉ እቲ ሓቂ ክንነግሮም ኣለና። So ሕጂ ሓንቲ ነገር ክበኩም ደለኹ፣ ነጥብታት ክበኩም ደለኹ። ትሕቲ ዕድመ ሰብ ወይ ዝኾነ ሰብ ማለት እዩ ይጥቀም ኣሎ ድዩ ኣይጥቀም ኣሎን እዩ ወይ ናብኢታት ከም ዝኸይድ ዘሎ ብኸመይ ትፈልጥ ማለት እዩ፣ ምልክታት ማለት እዩ። እዚ ከዓኒ እንድሕር ክንሪኦ ደሊና፣ እንድሕር ተኣሽሙ ኣስተውዒልና ክንሪኦ ደሊና ክረአ ድክኣል ማለት እዩ። ብኸመይ ክንፈልጦ ኣለና? እዚ ከዓኒ መጀመርያ እቶም ምስኣቶም ድኸዱ ክንፈልጦም ኣለና ማለት እዩ። እቶም ኣዕሩኽቶም ኩሉ ግዜ እንታይ ይብል? እቶም ኣዕሩኽቶም ክንፈልጦም ኣለና። ኦኬ፣ መልሽና እቶም ኣዕሩኽቶም እንድሕር ለዊጦም፣ እቶም ኣዕሩኽቶም እንድሕር ቀይሮሞም ኣለዉ፣ እቶም ኣዕሩኽቶም ድለወጥዎም ኣይንፈልጦምን ኢና ዘለና። እቲ ጠባዮም እንድሕር ይቕየር ኣሎ ምስቲ ናይ ኣዕሩኽቲ ምልዋጥ ማለት እዩ፣ እቲ ባህሮም እንድሕር ይቕየር ኣሎ፣ ኩሉ ግዜ ሳይን ክትብል ኢና ማለት እዩ። ኦኬ፣ ኩሉ ግዜ ክንሪኦ ንኽእል ኢና። ዋላ እቶም ቆልዑ ምስ ስድራ ብዙሕ ግዜ ደሕልፉ ዝነበሩ በይኖም ክኾኑ ይመርፁ፣ ወይ ከዓ ናብቶም ሓደሽቲ ኣዕሩኽቶም ጥራሕ ክኸዱ ይደልዩ ማለት እዩ። ወይ ከዓ ከም ዝበልኮ በይኖም ክኾኑ ይኽእሉ። ዋላ እቶም መንእሰያት ድዮም ዋላ ትሕቲ ዕድመ ዝኾኑ፣ ዲፐንዲንግ ኣብ ገዛ ማለት እዩ። ኩሉ ግዜ እንታይ ይብል? ኣብ ገዛ እንድሕር ተኣሽሙ ደየለ፣ ኣብ ገዛ እንድሕር ሕጊ ዘየለ ኣብ ገዛ ወይ ባውንድሪስ እንድሕር ደየለ፣ እቲ እቶም ቆልዑ ባዕሎም እዮም ባውንድሪ ድብሉ ማለት እዩ። ኦኬ፣ ኩሉ ግዜ ዳትስ ዋይ ይብል ባውንድሪ ክህልወና ኣለዎ፣ ሕጊ ክህልወና ኣለዎ። ገዛና ሰዓት ክንደይ ንመፅእ፣ እንታይ ተጌርና ኣብ ገዛ ክንብል ከም ንኽእል። ስለምንታይ መብዛሕትኡ ግዜ ድፈልጦ ከዓኒ እንድሕር ሕጊ ደየለ እቶም ቆልዑ ባዕሎም ሕጊ ከብሉ እዮም ማለት እዩ። ኦኬ፣ ኣብቲ ሽግር ምስ መፀ ኢና ንግደድ ማለት እዩ ሕጊ ክንገብር። እቶም ቆልዑ ከዓ እንታይ ይብሉ? ዘይነበረ ሕጊ ዝሲ ስለምንታይ ኢኻ ሕጂ ተብሎ ዘለኻ ገለ እዮም ድብሉኻ ማለት እዩ። ሕጂ ኩሉ ግዜ ክነብል ኣለና፣ ድራግ ኤኒ ካይንድ ዋላ ኢንክሉዲንግ ሜሪዋና ዋላ ዝኾነ ሲ ከም ዘይ ፍቁድ ከም ዘይኮነ ኣብቲ ገዛ ክንብል ኣለና ማለት እዩ። እንድሕር ከምኡ ኢልና ውፅኢና ከዓኒ እንታይ ማለት እዩ? እቲ ሕጊ ክንስዕቦ ኣለና ንባዕልና ማለት እዩ። ትሕቲ ዕድመ ከም ዝበልኩም ግን ኣብ ምሸት ሕጂ ዋላ እቶም ቆልዑት እንድሕር ምሸት ደምስዩ ኮይኖም ኣብ ደገ፣ መብዛሕትኡ ሰብ ቆልዑት ኣብ ገዛ እዮም፣ ግን ኣብዚ መንእሰያት ክኾኑ ከለዉ ደገ ይኸዱ እዮም ምስ ኣዕሩኽቶም ገለ። ሕጂ ከምኡ ክጅመር ከሎ ከዓኒ ምሸት ድዮም ደኣትዉ ደለዉ? ይሕብኡ ደለዉ? ካብ ስድራ ይሕብኡ ድዮም ደለዉ? ሰብ ምስ ደቀሰ ድዮም ድመፁ ደለዉ? ስለምንታይ ዋላ በሊዖሞ ድዮም ዋላ ሰትዮሞ ድዮም ከም ሽጋራ ገለሲ? ኖ፣ ብዛዕባ ሁካ፣ ሕጂ ብዛዕባ ሁካ ኣይኮንና ንዛረብ ዘለና፣ but እሱ እውን ሳዕቤን ኣለዎ። እሱ ከዓኒ the same thing ኣብ ሳምቡእን ገለን ማለት እዩ። እሱ ከዓኒ የማነ፣ የማነ፣ ኦኬ፣ ብዛዕባኡ ክንብልና፣ because እሱ ከዓኒ ፖፑላር እዩ ኮይኑ ደሎ ከዓኒ፣ by the way። የስ፣ እሱ እውን ተኣሽሙ ኣለዎ። ሕጂ ከም ዝበልክኹም ምሸት ድዮም ደኣትዉ ደለዉ? ይሕብኡ ድዮም? እሱ እንታይ መስል ይሕብኡ እዮም ደለዉ፣ ካብቲ ስድራ ይሕብኡ ኣለዉ። ስለምንታይ? Because sometimes ይፈልጥዎ ስለ ደለዉ ኣብቲ ስድራ ዋላ unwritten rule ኣሎ ምሽ፣ ዘይተፃሓፈ ሕጊ እውን ኣለና ማለት እዩ። ሓደ ሓደ ግዜ ይፈልጥዎ እንድዮም፣ ግን ዋላ እንታይ ኣሽሙ እንድሕር ሓድሽ ኣምፂኻይዎ ኣይነበረንን እዚ ስለምንታይ ሕጂ ነብሎ ዘለና ገለ እዮም ደብሉ ማለት እዩ። ኦኬ፣ ሕጂ ካልእ ክንብሎ ዘለና ኣብ እቶም መንእሰያትናን እቶም ያንግ ኣብ ኣንደር ኤጅ ዝኾኑ ማለት እዩ፣ ትሕቲ ዕድመ ዝኾኑ፣ መብዛሕትኡ ግዜ ኣብ ትምህርቲ እንድሕር ተተሓሒዞም፣ መብዛሕትኡ ግዜ ብኸምኡ ኣብ ትምህርቲ እንድሕር ተተሓሒዞም ኣብ ኣሜሪካ ማለት እዩ፣ ኣም ሹር ኣብ ዩሮፕ ከዓኒ ብትምህርቲ ድዮም ተተሓሒዞም? ኦኬ፣ ታንክ ዩ ረህዋ። ብትምህርቲ ድዮም ተተሓሒዞም ወይ ከዓኒ ብፖሊስ ድዮም ተተሓሒዞም፣ ብጁብናይል ማለት እዩ። ናይ ጁብናይል ሕጂ ናይ ኣንደር ኤጅ ወይ ናይ ትሕቲ ዕድመ ተኣሽሙ እዩ፣ ማእሰርቲ እዩ። ኣብኡ ግን እንታይ ይገብርሎም? ብዙሕ ትምህርቲ ትሪትመንት ይገብርሎም፣ ናይ ይምህርዎም ማለት እዩ። ሕጂ ብዚ ከዓኒ ሓንቲ ነገር ክብላ ዝደሊ ኣብዚኣ ማለት እዩ፣ ስፔሻሊ ንሕብረተሰብና ክብላ ዝደሊ ቶፒክ ቱደይ ብዛዕባ ሜሪዋና፣ ብዛዕባ ሓሽሽ ኣብ መንእሰያትን ኣብ ትሕቲ ዕድመን ምጥቃም ከመይ ገይሩ እቲ ጽልዋ ናቱ ተኣሽም ማለት እዩ ንዛረብ ኣለና። ኣብ ፋሚሊ፣ ብዛዕባ ፋሚሊ ንዛረብ ኣለና ሕጂ ማለት እዩ። ሕጂ እቲ ንሰብ ክብሎ ደለ ወይ ነቶም ስድራ ቤት ክብል ዝደሊ እዚ መጀመርያ ወላ ንዝኾነ ማለት እዩ ስድራ ቤት ድመፀኒ ንዓይ ማለት እዩ፣ ንቆልዖም ተኣሽም ኢሎም ሓደ ቆልዓ ወይ ሓደ ሰብ እንድሕር ኣብቲ ስድራ ቤት እንድሕር ተሃስዩ ኣሎ ወይ ዝኾነ እንድሕር ተኣሽሙ የድልዮ ኣሎ፣ እንድሕር ሓገዝ የድልዮ ኣሎ፣ that means እቲ ፋሚሊ ኩሉ ሓገዝ የድልዮ ኣሎ ማለት እዩ። ንምንታይ? እቲ ቆልዓ ወይ እቲ ተኣሽሙ እዩ ኣይደንቲፋይ ክላየንት ኮይኑ ደሎ፣ እሱ እዩ ተኣሽሙ ደሎ ኮይኑ እምበረ ናይቲ ስድራ ናቱ ናይ ኩሉ ሓገዝ የድልዮ እዩ። ስለምንታይ? መብዛሕትኡ ግዜ እንታይ ይኸውን? እቶም ስድራ ኦ ነቲ ቆልዓ የዕሪ ኢለ እሱ እዩ ተቢሉ ደሎ እምበረ ንሕናስ ወላ ሓንቲ ነብል ዲና ይብለካ። እዚ ኸኒ እቲ ናይ ሓበሻ ጥራሕ ናይ ኤርትራውያን ጥራሕ ዘይኮነ ኩሎም እዮም ተኣሽሙ ደብሉ ማለት እዩ። ኩሎም ዋላ ኣብዚ ፃዕዱ ጸለምቲ oh here you go, fix my kid፣ ነቲ ቆልዓ ጥራሕ ኣብልዎ፣ ከመይ ገይሩ ደው የብሎ መሃሩለይ እምበር ካልእ ጸገም የብልናን። ግን ውሽጢ እንድሕር ከይድካ ርኢኻዮ፣ tell me, can you guys tell him ብዛዕባ ምንታይ ንዛረብ ኣለና? ብዛዕባ ሜሪዋና ንዛረብ ኣለና፣ ብዛዕባ ሓሽሽ። ዳኒ፣ ብዛዕባ ሓሽሽ ከመይ ጌርና ነብሎ ንዛረብ ኣለና። So ሕጂ ከም ዝበልክዎ ንኹልና ድትንክፍ እዩ እዚ። ከምኡ ጌርና ከዓ ክንሕዞ ኣለና። ንደቅና እንድሕር ወሲዶምልና ኣብ ጁቨናይል ዲተንሽን ወይ ከዓ ኣብ ናይ ትሕቲ ዕድመ ማእሰርቲ እንድሕር ንሕና እውን እቲ ትሪትመንት እቲ ተኣሽሙ ዝወስድዎ ንዓና እውን ክንወስዶ ኣለና። ንዕኦም ጥራሕ ኢንዲቪዥዋሊ ኣይገብርዎን እዮም። ብውልቃዊ ንዕኦም ጥራሕ ኣይገብርዎን እዮም። ነቲ ፋሚሊ፣ ነቲ ስድራ ቤት እውን ከመይ ጌርና ንምህሮ ተኣሽሙ ኩሉ እዚ ይህብዎ እዮም። መብዛሕትኡ ግዜ ከዓ ፍሪ እዩ። ስፔሻሊ ኣብ ዩሮፕ ዘለኹም ፍሪ እዩ። ዋላ ኣብዚ ዓዲ ከማን እንድሕር ጁቨናይል ጃስቲስ እንድሕር ተቢሎም ኣለዉ፣ ሒዞም ኣለዉ፣ እሳቶም ኣትዮም ኣለዉ፣ ዋላ እሱ ፍሪ እዩ ማለት እዩ። ኣብኡ እንድሕር ኣትዮም ኣለዉ። ካብኡ እንድሕር ወፂኦም ኤክስፐንሲቭ ብጣዕሚ፣ ኣብ ኣሜሪካ ብጣዕሚ ኤክስፐንሲቭ እዩ። ብጣዕሚ ክቡር እዩ ማለት እዩ። ብጣዕሚ ክቡር፣ ብዙሕ ሳይክል ኣሎ። እቶም ናይቲ ትሪትመንት ወይ ናይቲ ተኣሽሙ ከዓ ኩሉ ግዜ እንታይ ይመስልኩም? ኩሉ ግዜ ከም ዝድብሎ፣ ልዕሊ ነብስና፣ ልዕሊ ስድራና ሰብ ክሓልየልና ኢልኩም ኣይተብሉ። ኩሉ ግዜ እቶም ዋላ እቶም ትሪትመንት ትገብሩ ኩሉ ግዜ ሳይክል ከም ዘሎ እዮም። They wanna make sure ትመጽእ ኢኻ። ቢዝነስ ስለ ዝኾነ they wanna make sure ትመጽእ ኢኻ ናብኡ። ከምኡ ኣነ ዝተማሃርኮ ማለት እዩ። So ኩሉ ግዜ እቲ ትሪትመንት ትገብር ቦታ ድዩ? እቶም ተኣሽሙ ድዮም ካብ ስድራኻን ካብ ነብስኻን ክብሉልካ ኢሎም ክሓልዩልና ኢልና ክንብል፣ ክንሓስብ ኣይግባእን ማለት እዩ። ስለምንታይ ኖባዲ፣ ዝኾነ ሰብ ካብ ነብስኻ ንላዕሊ ክብለልካ የብሉን። ክንምሃር ኣለና። ሕጂ so ኩሉ ግዜ ናብ ጁቨናይል ዲተንሽን ወይ ናይ ትሕቲ ዕድመ ተኣሽሙ እንድሕር ኣትዮም ኣለዉ፣ ኩሉ ግዜ ፕሮቤሽናል ኦፊሰር ኣለዎም። ምስኦም ኦፊሰር ተኣሽሙ ኣለዉ ማለት እዩ። ቸክ ዝገብርዎም ኣለዉ ኩሉ ግዜ። ኣብኡ ከዓ መብዛሕትኡ ግዜ ናብኡ ደእትዎም ካብ ትምህርቲ እንድሕር ይኸዱ ኣለዉ፣ ካብ ትምህርቲ እንድሕር ይብሉ ኣለዉ ማለት እዩ። እንድሕር ኣይከዱን እዮም ዘለዉ ካብ ትምህርቲ፣ ኣብኡ ኮይኖም እንድሕር ወይ ስሞክ ክብሉ ተታሒዞም ወይ ክበልዑ ድዮም፣ ዲፐንዲንግ እንታይ ከም ዝኾነ፣ እንድሕር ኣሽም ክሰትዩ ድዮም ተቢሎም ወይ ክሸጡ ድዮም ወይ ክገዝኡ ድዮም ተረኺቦም ማለት እዩ። ካልእ ከዓኒ እንድሕር እቲ ናቶም ባህሪ እንድሕር ደስ ዘይበሎም፣ እንድሕር ተኣሽሙ ጠርጢሮሞም ማለት እዩ፣ ክብልዎም ይኽእሉ እዮም። ካልእ ከዓኒ እቶም መንእሰያት፣ እቶም ትሕቲ ዕድመ ስፔሻሊ፣ ገንዘብ ክረኽቡ ኢሎም እንድሕር ኣብኡ ኣትዮም ኣለዉ ማለት እዩ። ኣብኡ እንድሕር ኣትዮም ኣብቲ ዓለም ናይ ምጥቃምን ገለ እንድሕር ኣትዮም፣ ገንዘብ ንክትብሎ ንዕኡ ነቲ ውልፍኻ ክትብል ክህልወካ ኣለዎ። ኦኬ? መብዛሕትኡ ግዜ ከዓ እቲ ገንዘብ እንድሕር ደይብሎም ኮይኑ ናብ ምስራቕ እዮም ክኣትዉ። መብዛሕትኡ ግዜ ሕጂ እንታይ ይኮኑ? ወይ ክሰርቁ ይጅምሩ፣ ካብ ስድርኦም ድዮም፣ ዋላ ካብ ቤት ትምህርቲ ድዩ፣ ዋላ ካብ ገለ ድዩ መብዛሕትኡ፣ ኦኬ? ዋላ ቴሌፎን ሰሪቖም ንዓኣ ሸይጦም ድዮም፣ ንዓኣ ይልውጥዋ። They become very ተኣሽሙ ማለት እዩ። They become very smart ማለት እዩ ንኸብሉ። ንዓኣ ጥራሕ ነታ ወልፊ ኮይናቶም ደላሲ ንዓኣ ፊድ ክገብሩ ጥራሕ፣ ኦኬ? ዋላ ተሰሪቖም፣ by the way፣ ኣብኡ እንድሕር፣ ኣብቲ ዓለም እንድሕር ኣትዮም፣ ዋላ sometimes እቲ ኤምፓቲ ንብሎ እሱ ይኸይድ እዩ። So ክሰርቁ ኣለዎም፣ because ኣተሓሳስቦም ኩሉ ግዜ ንዓኣ ምባል ምርካብ ጥራሕ። ኣብዚ ሕጂ ግዜ ሲ ክሕጎሱ ጥራሕ ዘይኮነ ድወስድዎ ዘለዉ ሲ፣ ነታ ሃይ ምዃን ኪፕ ክገብርዋ እዮም። ነታ ዊዝድሮው ንብላ ዘለና፣ ነታ ሕማቕ ስምዒት ንብላ ዘለና፣ ንዓኣ ከየብሉ፣ ንዓኣ ከይትስምዖም ምእንቲ እዮም ድጥቀሙ ዘለዉ። So ክሰርቁ እንድሕር ገንዘብ የብሎም ክሰርቁ እዮም። ካብ ስድርኦም ድዮም፣ ካብ ካልእ ድዮም፣ ካብ ኣዕሩኽቶም ድዮም፣ ናብ ብዙሕ ሕማቕ ነገራት ክኣትዉ እዮም ማለት እዩ። So ወይ ኣብ ትምህርቲ፣ ብትምህርቲ ተቢሎም ኣለዉ። መብዛሕትኡ ግዜ እኳ ዋላ ስድራ ከማን ኣየብልዎም እዮም። ስድራ ከማን ድሕሪ ክንደይ ጨኒቕዎም ገለ እዮም ናብ ጁቨናይል ዘብልዎም እምበረ፣ they try፣ ይፍትኑ እዮም ከብልዎም ማለት እዩ፣ ክሕግዝዎም ኢሎም በቲ ክእለቶም ማለት እዩ። ዋላ ብሓቂ በቲ ተኣሽሙ እንተደይብሎም በቲ ክእለቶም ማለት እዩ። ዋላ ኣፍሪሖም ድዮም ዋላ ገለ መለ ማለት እዩ። ግን ከምዚ ድበልኩኹም ኩሉ ግዜ እቲ ሓቂ ክንነግሮም ኣለና። የስ፣ እቲ ከምዚ ኩሉ ነገር ጠቕምን ተኣሽሙ ኣሉታውን እውንታውን ኣለዎ። ግን ኣየናይ እቲ ተኣሽሙ ከመይ ገይሩ ንዓኻ ሕማቕ ከም ዝኾነ፣ እንድሕር ናይ ፋሚሊ ሂስትሪ ወይ ናይ ድሕረ ባይታ ናይ ስድሮም ትነግሮም ማለት እዩ። ከምዚ ናይ ኣዲክሽን ስለ ዘለና ወይ ከምዚ ስለ ዘለና፣ ዋላ ናይ ኣሞኦም ዲ ነይሩ፣ ናይ ሓትነኦም ዲ ነይሩ፣ ዋላ ብሓጎኦም ገለ እንድሕር ዝኾነ ነገር ርኢኹም ስለ ዘለና ሲ ንዕኡ ትሪገር ክገብሮ ይኽእል እዩ ማለት እዩ። ሎሚ እንታይ ኣሎ፣ እንድሕር ዝኾነ ናይ መንታል ኢልነስ ኣለና ወይ ናይ ተኣሽሙ ኣለና፣ እቲ ሜሪዋና ምውሳድ ሲ ትሪገር ይገብሮ። ብቀዳማይ እንታይ ኣለና? ትሪገር እዚኣ እንታይ ቃታ ዲና ድበልና ማለት እዩ። ንዕኡ ሲ የባራብሮ ማለት እዩ ተኣሽሙ። So ቅድሚኡ ዝነበረ ወይ ተኣሽሙ ማለት እዩ ኣብ ስድራና ወይ ኣብ ገለ ኸይድ ኣሎ ማለት እዩ። ንዕኡ የብሎ። That's why sometimes ሓደ ሓደ ግዜ ኣነ ደበልክዎ ማለት እዩ። ብሜርዋና ብምጥቃም ዝተለ እንታይ ኣሎ? Marijuana induced psychosis ዝበሃል ኣሎ ማለት እዩ። እንታይ ማለት እዩ? በቲ ሜርዋና ምስ ተበሉ፣ ምስ ሰሓቡ ወይ ምስ ተጠቀሙ ሲ፣ እቲ ሳይኮሲስ ንብሎ ዘለና፣ እቲ ብዓድና I don't know እንታይ ኣሎ፣ ሰብ ዘየለ ምርኣይ፣ እቲ ድምፂ ከዓ ዘየለ ምስ ማለት እዩ። እሱ ሲ ትሪገር ኮይኑስ ናብ ስኪዞፍረንያ ይብል ማለት እዩ። ብዓድና እንታይ እዩ ስኪዞፍረንያ ኣይብሎን እየ ብትግርኛ ማለት እዩ። ግን ኣብ ስኪዞፍረንያ እንድሕር በፂሕና፣ I mean, paranoid ንኸውን ኢና። ከምዚ ደሎ እንደይከውንን ወይ ኩሉ ሰብ ደድሕሬና ከም ድመፅእ ኮይኑ ይስማዕና፣ ኩሉ ሰብ ኣንፃርና ኮይኑ ይስማዕና። Hallucinate ንገብር anyway፣ ንሰምዕን ንርእን ማለት እዩ። ግን እዚ ከምዚ ንገሊኦም ይገድፎም እዩ ምሽ፣ ንገሊኦም ከዓኒ ይቕፅል፣ ናብ ስኪዞፍረንያ ተለዊጡ ኣሎ ማለት እዩ። ኣብኡ ከዓ እቲ ሽግር ማለት እዩ ዝኸውን። ሕጂ ብዙሓት ብኸምኡ ደበልኮም ማለት እዩ። ግን ብኸምኣ ጀሚራ፣ ብኸምኣ ከም ጀመረት ከዓኒ ዳሕራይ ይርድኦም እዩ ማለት እዩ። ገሊኦም ከዓኒ ብጣዕሚ ተኣሽሙ፣ ዋላ ከምኡ ቢሎም ከሎስ ንዕኡ ተኣሽሙ ስታፕ ክገብርዎ ዘይክእሉ ማለት እዩ። ኣብቲ ኣዲክሽን too much ኣትዮም ሲ፣ ኣብቲ ኣዲክሽን ብዙሕ ኣትዮም ሲ፣ ዋላ እቲ ስኪዞፍረንያ ኣትዮም፣ እቲ ስኪዞፍረንያ ኣለና። ኦኬ፣ ናብ ትሪትመንት እንድሕር መፂና ከዓኒ ወይ ከመይ ጌርና ናብ ሕክምና ወይ ከመይ ጌርና ንከላኸሎ እንድሕር መፂና ከዓ ሎማዓንቲ እንታይ ማለት እዩ? ብመድሃኒት እንድሕር ኮይኑ ኣበይ ከም ደለዉ፣ እቲ ለቨል ኣበይ ከም ደለዉ እንድሕር ተፈሊጡ፣ ብመድሃኒት እንድሕር ኮይኑ ሜርዋና ጥራሕ ከዓ እንድሕር ድብሉ ኣለዉ። ኣክቹዋሊ ቅድሚ ሳ ምባለይ፣ ቅድሚ ናይታ ትሪትመንት ምባለይ ሓንቲ ነገር ክብላ ደልየ ደለኹ ነቶም መንእሰያት ማለት እዩ፣ ነቶም ትሕቲ ዕድመ። ሓንቲ ነገር መብዛሕትኡ ግዜ መንእሰያት ዘይፈልጥዋ እንታይ ኣለዋ? እቲ ሜርዋና ዋላ እቲ ሓሽሽ ንብሎ ዘለና፣ እቲ ፒውር ሓሽሽ፣ እቲ ፒውር ሜርዋና ማለት እዩ ዝበቆለ፣ ኦኬ፣ ዋላ እሱ ተኣሽሙ ተደየበለካ፣ ዋላ እሱ ተደይሕመመካ ማለት እዩ፣ ወይ እሱ ናብ ተኣሽሙ ተደይከደ፣ ሎሚ እንታይ ይግበር ኣሎ መስልኩም? ቢካዝ መብዛሕትኡ ግዜ ኦ ናቹራሊ ገለ፣ ኖ፣ ናቹራል ኣይኮነን። I can tell you፣ ኣነ ከዓ ብፐርሰናሊ ክነግረኩም ይኽእል እየ እንታይ ይኸውን ኣሎ። ኣብ እንታይ ይገብሩ ኣለዉ እቶም ዲለርስ ወይ ከዓ እቶም ሸየጥቲ? እንታይ ይገብሩ ኣለዉ? ንዕኡ ሌስ ይገብርዎ ኣለዉ። እንታይ ማለት እዩ ሌስ ብትግርኛ? ነቲ ሜርዋና ምስ ኣበለ ንዕኡ ስፕሬይ ይገብሮ፣ ንዕኡ ብብርቱዕ ብዝበርትዐ ተኣሽሙ ኬሚካላት፣ ካልኦት ተኣሽሙታት ንዕኡ ስፕሬይ ይገብርሉ ኣለዉ፣ ይነፅግሉ ማለት እዩ። ኦኬ፣ ኣብ ልዕሊኡ ሽዑ እስኻ ክትሪኦ ከለኻ ሜርዋና እዩ፣ ግን ነፂጎምሉ ኣብኡ ስለ ሰትይዎ ደሎ እስኻ ክትብሎ ከለኻ ግን ብዙሕ ሞር ሃይ ትኸውን ናይ ካልእ ከዓ። ሕጂ ነዞም መንእሰያት እንታይ ብሎም? እስኻ እቲ ዲለር ከዓ እቲ ሸያጣይ ድኸውን ደሎ እንታይ ክትከውን ይደልየካ? ኣብ ከም ቢዝነስ ስለ ዝኾነ እቲ ሜርዋና ሕሱር እዩ ኮምፔር ነቲ ካልኦት ማለት ነቲ ብርቱዕ ተኣሽሙ። ሕጂ እንታይ ይደልዮምኻ? They want to make sure ንዓኻሲ ናብቲ ብርቱዕ ወይ ናብቲ ድኸበረ ከም ትኸይድ እዮም ድደልዩ። ኦኬ፣ ቢዝነስ ስለ ዝኾነ ሕጂ ሌስ ስለ ዝገብርዎ፣ ናብኡ ስለ ስፕሬይ ዝገብሩ፣ ናብኡ ስለ ተደብልዎ፣ ሕጂ እስኻ ሜርዋና ይወስድ ኣለኹ ኢልካ፣ ሜርዋና ይወስድ ኣለኹ ኢልካ እንታይ ትገብር ኣለኻ? እስኻ ምስ ኣበልካዮ ግን የዕሪኻ ሃይ ትኸውን። ወይ ከዓ ሜርዋና እየ ድብል ዘለኹ ኢልካ ኦረዲ እስኻ ናበይ ኣቢልካ ኣለኻ? ናብ ካልእ ነገራት፣ ናብ ካልእ ሃርድኮር ድራግ ወይ ከዓ ናብ ካልእ ዝበርትዑ ዝተፈላለዩ ድራጋት፣ ዓይነት ድራጋት ናብኡ ኦረዲ ከይድካ ኣለኻ ማለት እዩ። ብኸመይ ኣቢለ ኣነ እዚ? ሓንቲ ሰበይቲ ሲ ነርስ እያ። ባይ ዘ ወይ ብዙሓት ሰባት እዮም ስርሖምን ላይሰንሶምን ተኣሽሙ ነብሉ በዚ ደጥፍኡ በዚ። ሓንቲ ነርስ ማለት እያ፣ ሜርዋና ትወስድ ነይራ። ናይ ባክ፣ ናይ እንታይ ይበሃል፣ ናይ ኣይ ረሲዐ፣ ባክ ክብል ከማን ረሲዐ። ኤኒወይ ባክ ተኣሽም ባክ ፔን ወይ ሕቆ፣ ያ ሕቆ፣ ናይ ሕቆኣ ፔን ብዙሕ ነይርዋ። ሕጂ ንዕኡ ክትብል ኢላ ወሲዳ ማለት እዩ። እዚ ገዚኣታ እያ፣ ሰብ ሂብዋ። ነርስ እያ እዚኣ፣ we're talking about ነርስ እያ እዚኣ፣ ነርስ ምህርቲ እያ። ሕጂ ንዕኡ ወሲዳቶ እንታይ ገይራ እዛ ሰበይቲ? ወሲዳቶ ንዕኡ። እሳ ኸ እንታይ ኢላ? ኦኬ ወሲዳቶ and ጓሎም ሪሰንትሊ ኣብዚ ቀረባ ግዜ ደበልኮ ማለት እዩ፣ ኣብ ስርሐይ ደበልኮ ዝሰማዕኮ ማለት እዩ። እዚ ሕጂ እቲ ኣጓሎም ካብ ትምህርቲ ክትመጽእ ነይርዋ። ሕጂ እቲ ሰብኣያ እዩ ሒዝዋ ዝመጽእ ነይሩ ኩሉ ግዜ። ሕጂ እዚኣ ከኣ ኣነ ተኣሽሙ እየ፣ ዋላ ሓደ ኣይወጽእን እየ ኤኒወይ ገለ ኢላ እቲ ሜሪዋና ትጥቀመሉ ገለ ነይራ ማለት እዩ። እቲ ሰብኣያ ግን ደዊሉ እንታይ ኢልዋ? ሄይ፣ ኣነስ ክብል እየ እሞ፣ ኣነስ ክድንጉ እየ እሞ ኣምጽእያ ነታ ቆልዓ ኢልዋ። ሕጂ እዚኣ እንታይ ገይራ? ደሓን እየ፣ ብዙሕ ኣየበልኩን ኤኒወይ ኢላ መኪና ኣልዒላ ትኸይድ። ኦኬ? ሜሪዋና ትወስድ ነይራ ኩሉ ግዜ፣ ዋላ ሓንቲ ኮይና ኣይትፈልጥን። ኦኬ? ሕጂ እዚኣ ደዊላ፣ ኣይ ሚን፣ ዘዊራ ክትከይድ ከላ ፓሎ ሃሪማ። ፓሎ ምስ ሃረመት፣ ኦፍ ኮርስ፣ ሓደጋ ስለ ዘጋጠመ፣ ፖሊስ መጺኦም ማለት እዩ። ኣብዚ ዓዲ ከኣኒ፣ ኣብ ዩሮፕ፣ ኣብዚ ዓዲ እንታይ ይገብሩ? ፖሊስ እንድሕር መጺኦም፣ ሓደጋ እንድሕር ኮይኑ፣ ናብ ሆስፒታል እዮም ዝወስዱኻ ክብሉኻ ኣለዎም። መጀመርያ እንድሕር ተሃሲኻ ገለ ክፈልጡ ኣለዎም። መልሾም ከኣኒ ኣብ ውሽጢ ሰብነትካ እንታይ ኣሎ ክምርምርዎ ኣለዎም። ደም፣ ብላድ ቴስት ክገብሩ ኣለዎም ማለት እዩ። ደም መርመራ። ሕጂ ከምኡ ምስ ገበሩ እንታይ ረኺቦም? ኣብኡ ከምዚ ሄሮይን ድዩ ገለመለ ካልእ ሃርድኮር ወይ ከኣ ካልእ ብርቱዓት ድራጋት ኣብኡ ረኺቦም ማለት እዩ፣ ኣብቲ ብላድ ቴስት። ሕጂ እዚኣ ሰበይቲ ፖሊስ መጺኦም ከብልዋ ኢሊጋል ስለ ዝኾነ ከኣኒ ፖሊስ ስለ ዝሓዛ፣ ኤንድ ነርስ እያ እዛ ሰብ እዚኣ፣ ኦኬ? ሕጂ እዚኣ ሰበይቲ ኖ፣ ኣነ ኣይወሰድኩን እዚኢታት። ኣነሲ እዚ ሜርዋና ጥራሕ ወሲደ እምበረ፣ ሓሽሽ ጥራሕ ወሲደ እምበር፣ ሄሮይን ኣይወሰድኩ፣ እሱ ሕማቕ እንድዩ። እፈልጥ እየ ሕማቕ እንድዩ። ኣነ ፕሮፌሽናል እየ፣ ከምዚ ወሰድኩን ገለ ኢላ። ግን ኣብቲ ናታ ተኣሽሙ ኣርእዩ። ስለምንታይ? 'Cause ሌስ ኮይኑ ነይሩ። ስፕሬይ ገይሮሞ ኣቢሎሞ ነይሮም ማለት እዩ። ነጺጎምሉ ነይሮም ማለት እዩ። ኦኬ? ሕጂ that's why ይብል ኩሉ ግዜ ንነብስኻ ጥራሕ ክትኣምና ትኽእል እምበረ፣ ነቲ ስፔሻሊ ድራግ ዝሸጠልካ ክትኣምኖ ኣይትኽእልን ኢኻ። ስለምንታይ? ኩሉ ግዜ ነታ ናታ ቢዝነስ ናቶም ከመይ ገይሮም የማዕብልዋ፣ ከመይ ገይሮም ገንዘብ ይብሉ ስለ ዝሓስቡ ዘለዉ፣ እንታይ ኣትይዎ ይብሉ፣ እንታይ ነስኒሶምሉ ኣይብልን እዮም። ብዙሕ እንድሕር ነስኒሶምሉ ዝተፈላለየ ነገራት ንዓኣቶም ጽቡቕ ቢዝነስ እዩ ማለት እዩ። ቢካዝ ናብቲ ድኸበረ ኢኻ ከተብል ማለት እዩ። ኩሉ ግዜ ከኣኒ ሜርዋና ከኣኒ ንኹሉ ሰብ ንገሊኡ ከም ዝበልኮ ዲፐንደንት ክትከውን ከለኻ እንታይ ይኸውን? እተን ብቦል ገለ መለ እንብልዎ ዲፍረንት ኣሽሙ ድዩ? ሜይቢ ሓንቲ ቦል ተብለካ ነይራ ማለት እዩ። ሃይ ትገብረካ ነይራ። ኦኬ? ኦር ሓንቲ ክልተ ቦል ማለት እዩ። ከምዚ ሽጋራ ዝሰትይዎ ገለ ማለት እዩ። ሕጂ እቲ ግዜ እንዳበለ ክኸይድ ከሎ፣ እቲ ሓንቲ ቦል ከምዚ ኣልኮሆል ማለት እዩ። ሓንቲ ሰቲኻ፣ ክልተ ሰቲኻ ደሓን ነርካ፣ ራይት? ሽዑ እንታይ ኸውን? ንዑ ቶለራንስ ተብል ማለት ትዕቢ። ሽዑ እንታይ ትደሊ? ዋ፣ ሳለሰይቲ ክውስኸላ፣ ራብዐይቲ ክውስኸላ። ቢካዝ ኣይትሰክርን ኢኻ ዘለኻ፣ ናብ ምስካር ኣይትብል። ሓሙሻይቲ። እቲ ላዕሊ ድህበካ ነበረ፣ እቲ ሃይ ድህበካ ነበረ፣ እንዳበለ እንዳተሓተ እዩ ድኸይድ። ሶ ናብቲ ሃይ ድህበካ ክትበጽሕ ምእንቲ ሞር ትውስኽ ማለት እዩ። ኦኬ? ሞር ትውስኽ፣ ሞር ኣልኮሆል መመሊሽካ። ብክልተ ድፈተንካዮ፣ ብክልተ ድበልካዮ ማለት ድጀመርካዮ፣ ናው ሓሙሽተ ትወስድ ኣለኻ፣ and still ኣይትብልን ኢኻ ዘለኻ። 10 ትወስድ ኣለኻ፣ ዋላ ሕጂ ከምኡ እንዳበለ እዩ ትቕጽል ማለት እዩ። ሜርዋና ከኣኒ ከምኡ እዩ ማለት እዩ። እቲ ሓሽሽ ንብሎ ዘለና። ሕጂ ኤኒወይ ናብታ ሰበይቲ ክኸይድ፣ ከምዚ ገይራ፣ እቶም ፖሊስ ስለ ድሓዝዋ፣ ኣክሲደንት ስለ ዝገበረት፣ እቶም ፖሊስ ሒዞማ ናብኡ ከይዶም፣ እሞ ኸዓ ኣብ ደማ ስለ ደበለ፣ እዛ ሰብ እዚኣ፣ እቲ ላይሰንስ ናቲ ናታ ነርስ እያ፣ ኦኬ? We're talking about ነርስ እያ። ነቲ ላይሰንስ ናታ ኣሕዲጎማ ማለት እዩ። ቢካዝ ነርስ ተባሂልካ እንድሕር ብኮሜታት ኣቢልካ የሕድጉኻ እዮም። ንዕኡ ኣሕዲጎማ። So እዛ ሰብ እዚኣ ስራሕ የብላን። ብኸመይ ከኣኒ እቲ ስራሕ ዘይብላ፣ እቲ ሰብኣያ እውን ገዲፍዋ ማለት እዩ። ስለምንታይ? እታ ቆልዓ ምስኣ እያ ነይራ፣ ባይ ዘ ወይ፣ ምስኣ እያ ነይራ። እቲ ኣክሲደንት ክኸውን ከሎ ነታ ቆልዓ ስለ ኣብ ዳንጀር ደእተወታ። ሕጂ እዚ ኸ እንታይ ኣሎ መሲልኩም? እቶም ናይ ቻይልድ ፕሮቴክቲቭ ሰርቪስስ ዝበሃሉ ምሽ ኣለዉ፣ ንቆልዓ ዝከላኸሉ ማለት እዮም። እሶም ክመጹ ከለዉ እንታይ ክብሉ እዮም? ነቲ ሰብኣይ ከኣኒ ታሽሙ ክብዎ እዮም ማለት እዩ። ኣማራጺ ክብልዎ። ምስ እዚኣ፣ ነዛ ቆልዓ እስኻ ክትብላ ትኽእል ዲኻ? እስኻ ክትሕዛ ትኽእል ዲኻ? ወይስ ቢካዝ ካብታ ሰበይቲ ክትርሕቅ ኣለዋ? ቢካዝ እታ ሰበይቲ ምስኣ ከላ ምስታ ቆልዓ ከላ ስለ እቲ ሓደጋ ደጋጠማ፣ እሞ ከኣኒ ኣብ ድራግ ስለ ዝነበረት፣ ኣብ ሜርዋና፣ እቲ ካልኦት ድራግን ስለ ዝበልናዮም፣ እሳቶም ድፈልጡ፣ እዛ ሰብ እዚኣ ንመጀመርያ ሎማዓንቲ ድያ ድራግ ገይራ ወይ ኩሉ ግዜ ተኣሽሙ ኣለዋ ድዩ? ኩሉ ግዜ ኣዲክሽን ኣለዋ ድዩ? ኩሉ ግዜ ድያ ትገብሮ ነበራ? ኣይፈልጡን እዮም። ግን እታ ቆልዓ ስለ ምስኣ ዝነበረት፣ እቲ ሰብኣይ ማለት እዩ፣ ነታ ቆልዓ ሒዝዋ፣ እታ ሰበይቲ ከዓ ኢሎማ ኣብ ትሪትመንት ቦታ ወይ ናይ ሕክምና ቦታ ክትከይድ ኣለኪ ኢሎማ ማለት እዩ። ዩዥዋሊ 30 40 መዓልቲ፣ ንገሊኦም እውን 90 መዓልቲ ይህብዎም ማለት እዩ። ናይ ኢንሹራንስ ኣብዚ ዓዲ ከዓ ከም ዝበልኩም ብጣዕሚ ክቡር እዩ፣ ክቡር፣ ብጣዕሚ ክቡር እዩ። ሕጂ እታ ሰበይቲ ስራሓ ኣጥፊኣ፣ ሰብኣያ እውን ተፈላለዮም ማለት እዩ። እታ ቆልዓ እውን ኣብ ኣክሲደንት ስለ ደበለታ፣ ካብኣ ከዓ ስለ ደበለት ብሱፐርቫይዝ ጌራ ወይ ብሰብ ደለዎ ክትሪኣ ትኽእል ማለት እዩ። ስጋዕ እዚኣ ሰብ እዚኣ ከዓኒ ኣብቲ ትሪትመንት ትኸይድ ተኣሽም ኩሉ ነገራት ሲ እተ ስድራስ ፋሕፋሕ ኣትይዋ ኣሎ። እቶም ስድራ ጥራሕ ደይኮነ ከዓኒ እቲ ስራሓን ተኣሽማኣን ኩሉ እዛ ሰብ እዚኣ ሲ ጽዒራ ደምጽኣቶ ክንደይ ትምህርትን ገለን ደበለትሉ ማለት እዩ። እቲ ላይሰንስ ኣጥፊኣቶ ኣሎ ማለት እዩ። They do the same thing with food though. What do you, well, true. That's why መብ that's why even እስኻ እውን ባዕልኻ ነታ ነብስኻ ሲ ባዕልኻ ቴክ ኬር ክትገብር ኣለካ ኣለዎ። የስ፣ ፉድ ከዓ ይገብርሉ እዮም፣ ስፕሬይ ይገብርሉ፣ ገለመለ ይገብርሉ። ስለምንታይ? ቢካዝ ሻይኒ ክኸውን፣ ኣፕል ሕጂ ሻይኒ ክኸውን ኢሎም ተኣሽሙ ይገብርሉ፣ ከምዚ ኮት ይገብርሉ፣ ምሽ ከምዚ ደይረአ ተኣሽሙ፣ ኢንቪዚብል ዝኾነ ተኣሽሙ ይገብርሉ። ስለምንታይ? ሓድሽ ክመስል ማለት እዩ። That's why ባዕልኻ ክትብሎ ኣለካ ማለት እዩ። እንድሕር ክኢልካ ከተዕብዮ ጽቡቕ፣ እንድሕር ደይተዕብዮ ከዓ ካብ ኦርጋኒክ ወይ ናይ ፋርመር ማርኬት ከተምጽኦ ኣለካ ማለት እዩ። ኩሉ ግዜ ይብል ልዕሌኻ ሲ ኣብ ዝኾነ ነገር ልዕሌኻ ወይ ልዕሊ ስድራ ቤትካ ሰብ ክብለልካ ኢልካስ ኣይትሕሰብ፣ you know, to care about you ማለት እዩ። ሰብ ክድንግጸልካ ወይ ክብለልካ ማለት እዩ ኢልካ። So ነዚኦም ናይ ጁቨናይል ንብሎም ዘለና ወይ ትሕቲ ዕድመ ዝኾኑ መንእሰያት ማለት እዩ፣ እቲ ትሪትመንት ክወሃቡ ከለዉ፣ እቲ ሕክምና ክወሃቡ ከለዉ፣ እቲ 30 መዓልቲ እንድሕር ኣቢሎሞም ኣለዉ፣ ፕሊዝ እንድሕር ተኣሽሙ እንድሕር እሱ ተዋሂብኩም እቲ ግዜ ክትጥቀምሉ ኣለኩም። እቲ ነቶም ፋሚሊ፣ ኣይ ኖው እቶም ፋሚሊ ተኣሽሙ ይብዎም እዮም ማለት እዩ። ነቶም ፋሚሊ መጺኹም ናይ ፋሚሊ ቴራፒ ዝበሃል ኣሎ፣ ክንመሃር ኣለና። ነቲ ቆልዓ ሓክሙለይ ዘይኮነስ እቲ ቆልዓ መጀመርያ ክብሎ ደልየ ዘለኹ ከዓኒ መብዛሕትኡ ግዜ ናይ ትሕቲ ዕድመ ማለት እዩ። ስለምንታይ ይኣትዉ ናብዚ ድራግ ምጥቃም ወይ ናብዚ ሜሪዋና ምጥቃም ገለ እንድሕር ኣቢልና፣ የስ እቲ ፒር ፕሬሸር ኣሎ እንደ ናይቶም ኣዕሩኽቶም ገለ ብኣቶም ተቢሎም ተደፋፊኦም ገለ ማለት እዩ። እሱ ናይ ሰልፍ ስቲም ተኣሽሙ ማለት እዩ። ናይ ሰልፍ ስቲም ጸገም ዘለዎም ወይ ናይ ነብሰ ተኣሽሙ ናይ ነብሰ ተኣማንነት ሲ ዘይብሎም ማለት እዩ። At this time anyway, any teenager ከምኡ እዮም ማለት እዩ ዘለዉ። ግን ቀንዲ ከዓኒ ኣብ ገዛ ሰላም ዘይምህላው፣ ኣብ ገዛ ስኒት ዘይምህላው ብዙሕ ብጣዕሚ እዩ ተኣሽሙ ደብል ማለት፣ ስፔሻሊ ኣብ መንጎ ኣቦን ኣደን፣ ኣብ ኩሉ መንጎ ኤኒወይ ኣብቲ ስድራ ማለት እዩ። ቅሳነት ደይምህላው፣ ሰላም ደይምህላው፣ እንድሕር ብሓደ ኮይና ኢሂን ምሂን ደይምባል፣ እዚ ብጣዕሚ ቅልውላው እንድሕር ኣሎ፣ እዚ ብጣዕሚ ናብኡ ደብል ማለት እዩ። ስለምንታይ እንድሕር መብዛሕትኡ ግዜ እንድሕር እቲ ቆልዓ እቶም ስድርኡ ንዕኡ እንድሕር ኣቓለቦ ደይብዎም ደለዉ፣ ኣቴንሽን እንድሕር ደይብዎም ከለዉ፣ ናይ ቅድሚ ሕጂ ናይ ዲቮርስ ተኣሽሙ ምሽ ተዛሪበ ነይረ። እንድሕር ነንሕድሕዶም ጥራሕ ይበኣሱ ኣለዉ፣ ነቶም ቆልዑ ከዓኒ እንድሕር ገዲፎሞም፣ እቲ ቆልዓ ሕጂ ነቲ ኣቓልቦ ደልዩ ምስ እቶም ተኣሽሙ ምስቶም ኣዕሩኽቱ ክኸይድ እዩ ማለት እዩ። ኦኬ፣ ኣብዚ ኣዕሩኽቱ ከዓኒ ሄይ ኣነ እዚ ይብል ኣለኹ፣ እዚ ይጥቀም ኣለኹ፣ ገለመለ እዚ ትራይ እዚ you know ፈትኖ፣ እዚ ብጣዕሚ ካም ክገብረካ እዩ። ቢካዝ ሜሪዋና የስ ካም እዩ ዝገብረካ ማለት እዩ። ዲፕረሰን ተኣሽሙ ታሕቲ እዩ ዝገብረካ ማለት እዩ። ሕጂ ንዕኡ ኢሎም ክብልዎ እዮም። ሕጂ ኣነ ከዓ እንታይ ኢለ ቅድሚ ሕጂ ስፔሻሊ ኣብ ነፍሰ ፍወሳ ወይ ተኣሽሙ እንድሕር ጸገም ኣለካ፣ እንድሕር እሱ ሰቲኻዮ ከዓኒ ዋላ ኣልኮሆል ማለት እዩ፣ ዋላ እንድሕር ሰቲኻዮ ንዕኡ እንድሕር ተኣሽሙ ይብለካ ኣሎ፣ ካም እንድሕር ዝገብረካ ኣሎ፣ that's ፈውሲ ንዓኻ። ያ ኢሊግል ኣይኮነን፣ ግን ንዓኻ ዋ ካብዚ ሕማቕ ኣብ ገዛ ደብሎ ደለኹን ገለንሲ እዚ ባሕሸኒ ናብ ካልእ ዓለም እዩ ዳርጋ ዝወስደካ ደሎ ማለት እዩ። ካብታ ኣብ ገዛኻ ደላ ጸገም ድያ ዋላ ምስ ስድራኻ ደላ ጸገም ድያሲ ንቁሩብ ግዜ ትወስደካ ኣላ ማለት እዩ። ኦኬ፣ ሶ ንሽዓ ግዜ ዓርኪ እያ ክትኾነካ ደላ ማለት እዩ። ዋላ እሳ ኦኬ ፈውሲ እያ ትኾነካ ደላ፣ ወፂኻ ተረስዓካ ማለት እዩ። ቢካዝ መርዋና ከምኡ ትገብር እያ፣ ረስዓካ፣ ጀስት ሜሎው ትኸውን ማለት እዩ። ገለ ሕጂ ከምዚ ንብሎ ዘለና ግን ኦኬ ብኸምኡ ክኣትዎ ክእሉ እዮም፣ ግን እንታይ ኢልና ናብ ካልእ ሽግር ይኣቱ እዩ። ኦኬ፣ ብኸምኡ ከምኡ ኢሎም ዋላ ደኣተዎ ሲ ዳሕራይ ግን ብዘይብኡ ሲ ክሰርሑ ይክእሉን እዮም ማለት እዮም ድኾኑ። ሕጂ እንታይ ክንገብር ኣለና? ነዚ ከነብል ንደቅና እሂን ምሂን ክንብሎም ኣለና። ድሕር ሽግር ኣለና ኣብ መንጎና ሰብኣይን ሰበይትን ኩሉ ግዜ ግዜ ክንገብረሉ ኣለና። ኦኬ፣ ሽግር ደሎ እዩ። ኦኬ፣ ሽግር ደሎ እዩ ኩሉ ግዜ። ኣብ ሓዳር ክልተ ሰባት እንድሕር ኣለዉ ወይ ኢቭን ኤኒ ፋሚሊ ኣሕዋትን ተኣሽሙን ኩሉ ግዜ ተኣሽሙስ ክህሉ እዩ ማለት እዩ። ዝኾነ ምስሓብሲ ክህሉ እዩ። ግን ከመይ ጌርና ንዕኡ ሪዞልቭ ንገብሮ ወይ ከዓ ንፈትሖ ክንብል ኣለና። ወይ እቶም ቆልዑት ምስ ደቀሱ ድዮም ወይ ትምህርቲ ምስ ከዱ ድዮም ንዛረበሉ ኣለና። ወይ ከዓኒ ነቶም ቆልዑ ከዓኒ ክንብሎም ኣለና። ንዓቶም ሲ ክንዛረቦም ኣለና ማለት እዩ። ቢካዝ ስለምንታይ ሓደ ሓደ ግዜ ነቶም ቆልዑት ንርስዖም ጥራሕ ይብልዑ እምበረይ መግቢ ከምዚ መግቢ ብመግቢ ጥራሕ ድኾኑ እዩ ዝመስለና። ናይ ተኣሽሙ ናይ ኣእምራዊ ወይ ናይ ስምዒታዊ ሲ ኣይንብልን ኢና። ይብላዕ ጥራሕ ቆልዑት ይብልዑ ጥራሕ ገለ እምበር እቲ ስምዒታዊ ኸ፣ ኦኬ፣ እቲ ኣእምራዊ ደድልዮም ከ እሱ እዩ ቀንዲ ደድልዮም። ስለምንታይ እስፔሻሊ ኣብ ኣሜሪካ መፂኻ ኣብ ዩሮፕ መፂኻ ሲ መግቢ ኣብ ምንታይ ኢኻ ክትስእን? ብብዝሒ መግቢ ሲ ካብ ዓለም ሲ ኣብ ኣሜሪካን ኣብ ዩሮፕን እዩ ተኣሽሙ ገጅፍ ወይ ኦቨርዌይት ትርኢ ተኣሽሙ እቶም ፑር ዝኾኑ ማለት እዮም። እቶም ብጣዕሚ ፑር ዝኾኑ ሰባት ኣብ ኣሜሪካ ኣብ ዩሮፕ እሳቶም እዮም ድገጅፉ። ስለምንታይ መብዛሕትኡ ግዜ እቲ መግቢ ከዓኒ ጃንክ ገለ ስለ ዝገዝእዎ፣ so መግቢ ገለሲ ኣይሰኣኒ እዩ ኣብ ተኣሽሙ። ሕጂ ይብልዑ ጥራሕ ይብሉ ጥራሕ ኢልና ነቶም ቆልዑ ክንብሎም የብልና። ኦኬ፣ ክንብሉ የብልና። ስለምንታይ እሱ ጥራሕ ኣይኮነን ደድልዮም። ኦልራይት፣ they need ናይ ኣእምራዊ ተኣሽሙ ናይ ስምዒታዊ ተኣሽሙ እውን የድልዮም እዩ፣ ዘረባ እውን የድልዮም እዩ ማለት እዩ። ክንዛረቦም ኣለና። ኤኒወይ ናብቲ ትሪትመንት ንኺድ። ከመይ ጌርና ንሕክሞ፣ ከመይ ጌርና ንከላኸሎ እንድሕር ዘረባ ምፂና፣ እሱ ከዓኒ ብመድሃኒት ከም ዝበልናዮ መብዛሕትኡ ግዜ ብመድሃኒት ማለት እዩ። ናይ ኣንቲ ኣንግዛይቲ እዮም ድቡኻ ማለት እዩ። ናይዚ ናይ ኣንግዛይቲ ድበልናዮ መብዛሕትኡ ግዜ ቢስፕሮን ድበሃል ኣሎ፣ እሱ እዮም ድቡኻ። እቲ ዳክተር ምስ ኣበለካ ማለት እዩ። እንታይ ተኣሽሙ ምስ ረኣየካ ገለ ይቡኻ ማለት እዩ። ካልእ ከዓ መብዛሕትኡ ግዜ ናይ ቢሄቪራል ካውንስሊንግ ወይ ቴራፒ፣ ከምዚ ባህርያዊ ምክንኻን ማለት እዩ ይብሉ፣ ብቶክ ቴራፒ ወይ ኣነ ከምዚ ዝገብሮ ማለት እዩ። መብዛሕትኡ ግዜ ናይ ሞቲቬሽናል ካውንስሊንግ ወይ ከዓ ከምዚ ምድፍፋእ ወይ ምብርታዕ ኣሎ። ብከምኡታት ሞቲቬሽናል ኢንተርቪው ወን ተኣሽሙ ዝብልዎ ኣለዉ። የስ፣ ሰላም፣ ቻይልድ ኤንድ ፋሚሊ ፕሮቴክሽን፣ የስ፣ ሰርቪስስ ኣለዉ። ንሳቶም እንድሕር ኣትዮሞ መብዛሕትኡ ግዜ ይቡኻ እዮም ከዓ። Thank goodness I don't. Well, that's good. That's good. That's good. ኣይትተንክፎ። That's good thing. I don't. ኣይትንክፎን either. ኣነ እንታይ እየ ኣነ ብዙሕ ግዜ ክትንክፍ ከብል ኢለ የብልነ። እንድሕር ፈልጦ ኣለኹ ስፔሻል ንዓይ እግዚኣብሔር ዝሃበኒ እንድሕር ይሪኦ ኣለኹ ከመይ ከም ድገብሮም ንሰብሲ፣ it would be really dumb for me ክትንክፎ እዚ ከብሎ ድብል። And ኩሉ ግዜ እንታይ ይብል ዋላ ምሰይ ዝሰርሓ sometimes, oh, you know, ኣብዚ ቦታ እንድሕር ሊጋል እንድሕር ኮይኑ ሲ ክብል እየ ገለ ይብላ። No, because ከም ዝበልክዎ ኣብ ሰብ ናብ ሰብ ይፈላለ እዩ። ንዓኻ ኣነ ንስኻ እንድሕር ንወስዳ ኣለና ንዓኻ ፋይን ክኸውን ይኽእል እዩ፣ ከምዚ ኣልኮሆል ንዓኻ ደሓን ክኸውን ይኽእል እዩ። ንዓይ ግን ከብለኒ ይኽእል ማለት እዩ፣ ከጥቅዓኒ ወይ ናብ ተኣሽሙ ናብ ኣዲክሽን ክኸይድ ይኽእል እዩ ማለት እዩ። So ኩሉ ግዜ ክነብል ኣለና። So anyway ከምዚ ሞቲቬሽናል ካውንስሊንግ and ቴራፒ ዝበልናዮ ከምኡ ኣሎ ማለት እዩ። መብዛሕትኡ ግዜኡ ነቶም ፋሚሊ ናይ ፋሚሊ ቴራፒ ኣሎ፣ ኢንዲቪዥዋል ወይ ወቃዊ ቴራፒ ኣሎ። ኩሉ ግዜ እዚ ክንጥቀመሉ ኣለና ማለት እዩ። ብዙሓት ዝተፈላለየ ቴራፒ እዩ ከዓ ደሎ። ነቲ ፋሚሊ ኣየናይ ይሕሾ ኢልና ኩሉ ግዜ ኣነ ሕጂ ኩሉ ግዜ እንታይ ይጥቀም፣ ሶሉሽን ፎከስ ዝበሃል ኣሎ። ሶሉሽን ፎከስ እቲ ሶሉሽን እንታይ እዩ፣ ከመይ ጌርና ኸ ናብኡ ንበፅሕ ማለት እዩ። ነቶም ስድራ መብዛሕትኡ ግዜ ኣነ እንታይ ይብል፣ ነቶም ስድራ እየ ድሓቶም እንታይ እያ እታ ንደልያ ዘለና ሶሉሽን ማለት እዩ። እታ ንደልያ ዘለና ጎል ወይ እታ ክንበፅሓ ደሊና ዘለና ሲ እንታይ እያ፣ ከመይ ጌርና ኸ ናብኣ ንበፅሕ ማለት እዩ። ኩሉ ግዜ ከዓኒ ዕዮ ገዛ ይህቦም፣ ከም ብከምዚ ንዛረብ ተኣሽሙ ኢሎም ምስቶም ደቆም ገለ ማለት እዩ ይብሎም ማለት እዩ። ሓንቲ ግዜ ሓንቲ ነገር ክብል ደልየ ዘለኹ ከኣ ናይቶም ክምለስ ናብቲ ናይ ፋሚሊ ማለት እዩ፣ ናይ ስድራ ቤት። እቶም ቆልዑ እንድሕር ኣብ ጁቨናይል ኣትዮም ኣለዉ፣ ኣብ ጁቨናይል ዲተንሽን ወይ ከዓ ናይቶም ትሕቲ ዕድመ ማእሰርቲ ንብሎ ዘለና እንድሕር ኣትዮም ኣለዉ፣ ፕሊዝ ነቶም ናይ ጁቨናይል ዲተንሽን ነቶም ፕሮቤሽናል ኦፊሰር ንብሎም ዘለና፣ ፕሮቤሽናል ኦፊሰር ንብሎም ዘለና ኣይንሓስዎም። ስለምንታይ? ነቲ ቆልዓ እንድሕር ንሕስዎም ኣለና፣ ኖ ኣይተጠቀመን፣ ኖ ከምዚ ገበረን፣ ኖ ምስቶም ኣዕሩኽቱ ኣይከደን፣ ገለ ቢካዝ ሕግታት የውፅልካ እዮም፣ ምስኦም የብሉኻ እዮም። ኦኬ፣ ምስኦም ሕጊ፣ ምስኦም ምሳኻ ኮይኖም ሕግታት ይብሉኻ እዮም። ከምዚ ቀልጢፉ ከም ደኣቱ ምስቶም ካልኦት ሰባት ከም ነቶም ኣብኡ ደብፅሕዎ ቆልዑት ማለት እዩ ወይ መንእሰያት ምስኦም ከም ደይከይድ ገለ መለ ኢልካ ኣለዉ። ግን እሱ ክስሕቶ ከሎ ወይ እንድሕር ብኡ እንድሕር በቲ ሕጊ ዘይከይድ ደሎ ነቲ ኦፊሰር እንድሕር ደይ ንገብሮ ኣለና እንታይ መስልኩም? ነቲ ቆልዓ ኣይንሕግዘልና ዘለና። መልሺ እዩ ናብቲ ተኣሽም ድምለስ ኣላ። መጀመርያ ሕጊ ስለ ዘየለ ኣብቲ ገዛ ሕጊ ናቱ ሰሪሑ እቲ ቆልዓ ማለት እዩ ወይ እታ ቆልዓ ማለት እዩ። ኦኬ፣ መልሾም ከዓ እቶም ጁቨናይል እንድሕር ኣትዮሞ ሕጊ ምሳኻ ኮይኖም መፂኦም ኣቢሎም እንድሕር ነቲ ሕጊ እቲ ቆልዓ ክሰብሮ ከሎ እንድሕር ዘይንነግሮም ኣለና እንታይ ማለት እዩ? ነቲ ቆልዓ ኣይንሕግዞን ኢና ዘለና ማለት እዩ። ነቲ ቆልዓ ኣይንሕግዞን ኢና ዘለና። So ኩሉ ግዜ እዚኣ ክንፈልጣ ኣለና ማለት እዩ። Yes, as parents ከም ኣቦን ኣደን ብጣዕሚ ብርቱዕ እዩ። ግን እቲ ኩሉ ግዜ እቲ ብርቱዕ ነገር ክንገብር ኣለና ናብቲ ተኣሽሙ ክንበፅሕ ማለት እዩ፣ ናብቲ ዝደለናዮ ክንበፅሕ። So ኣብ መደምደምታ ሲ ከም ዝበልናዮ እቲ THC ድብል፣ እቲ THC መጀመርያ ክንፈልጦ ዘለና ብተፈጥራዊ ናቹራል ኣለና ኣብ ኣእምሮና ኦረዲ። ኦኬ፣ ኣብ ኣእምሮና ኣለና። ግን እቲ ካብ ፅርግያ ዲ ካብዚ THC ንገዝኦ ዘለና ማሪዋና ግን እሱ ግን ብተተዓፃፃፊ ማለት እዩ፣ ኣብ ብተዓፃፃፊ ማለት እዩ ንረኽቦ ዘለና። እሱ ከዓኒ ከም ዝበልናዮ ፖዚቲቭ ሪኢንፎርስመንት ኣለዎ፣ ኔጋቲቭ ሪኢንፎርስመንት ከዓ ኣለዎ። እቲ ፖዚቲቭ ሪኢንፎርስመንት ወይ ከዓ ኣወንታዊ ደገፍ ዘለዎ ንዕኡ ዝበልናዮ ኣብ እቲ መጀመርያ ማለት እዩ። እቲ ሃይ ድገብረና ኣሎ ወይ እቲ ዩፎርያ፣ እቲ ሓጎስ፣ እቲ ደስታ፣ ፅቡቕ ስምዒት ገለ ኢና ንብል ኣለና ማለት እዩ። እቲ ኣሉታዊ ወይ ኔጋቲቭ ሪኢንፎርስመንት ናቱ ከዓኒ እቲ ዊድሮው ንብሎ ዘለና ንዕኡ ደው ምስ ኣበልናዮ ዝስምዓና ቃንዛን ተኣሽሙን ማለት እዩ፣ ዲስኮምፎርት ማለት እዩ። እቲ ፅቡቕ ዝስምዓናን ዝነበረ ይኸይድ ኣሎ ማለት እዩ። ንዕኡ ክንብል ኢልና ከዓ ክንትክእ ኢልና ከዓ ኩሉ ግዜ ብዙሕ ነብል ኣለና፣ ብዙሕ መልመልሽና ንገዝእ ኣለና። ኦኬ፣ እንዳበዝሐ ይኸይድ። መሊሽና ከዓኒ እሱ እውን ኣብ ዘይሰርሓሉ ግዜ ይመፅእ እሞኒ ናብ ካልእ ሽዑ ኢና እቲ ጌትወይ ንብሎ ዘለና ናብ ካልእ ድራግ የብልና ከዓኒ። ዋ እዚኣ እንድሕር ዘይትሰርሓላሲ እቶም መንእሰያት ከዓ እንታይ ይብሉኻ ማለት እዩ? እቶም ኣዕሩኽትኻ ዋ እዚኣ እንድሕር ዘይትሰርሓልካላ፣ ሃይ እንድሕር ዘይትበካላ ወይ እቲ ሓጎስ እንድሕር ዘይትበካለላ ንእዚኣ እስከ ፈትና ኢሎም ናብ ካልእ ይቡኻ ኣለዉ ማለት እዩ። እዚኣ ፈትና ንዓይ ኣነ እዚኣ ፈቲንያስ ብጣዕሚ ጽብቕቲ እያ ገለ ኢሎም። እስኻ ከዓኒ ኦፍ ኮርስ ነቲ ሜርዋና ከምኡ ገይሮም እትዮምኻ ነቲ ከዓኒ ክትኣቱ ኢኻ ማለት እዩ። ስፔሻሊ እንድሕር ብኣዕሩኽትኻ ኣቲኻዮ ማለት እዩ። ኦኬ፣ ሶ ከም ዝበልናዮ እቲ ኣተኣታዊ መንገዲ ናብ ካልኦት እዩ ማለት እዩ። ናብ ካልእ ሓየለ ድራጋት ብኸምኡ ኢና ማለት እዩ። ብዙሕ ግዜ ገሊኦም ኣይኣምኑልን እዮም ነዚ፣ ግን ብኣነ ድፈልጦ ማለት እዩ ብፐርሰናሊ መጀመርያ እቶም ናብ ካልእ ደበሉ ኣብ ዓለምሲ ዝኾነ ሰብ ኦ ኣነስ ኣዲክትድ ክኸውን እየ ሄሮይን፣ ኣዲክትድ ክኸውን እየ ኦፒዮድ ኦር በንዞስ ኢሉ ደብል የለን። መጀመርያ በቲ ዝተሓተ እዩ ዝጀምር። ኦኬ፣ በቲ ዝተሓተ ምስ ጀመረ ኦ እሱ እንድሕር ዘይሰርሓልካ መልሽካ ከም ዝበልናዮ ሓንቲ ኣልኮሆል ዝጀመርካያ ክልተ ሰለስተ እንዳበልካ ትኸይድ ማለት እዩ። ኦኬ፣ ዋላ እንድሕር ብቢራ እስከ ጀምር ንብል፣ ቢራ እንድሕር ጀሚርካ እሳ እንድሕር ዘይትብለልካላ እንታይ ትብል? ናብቲ ሃርድ ኣልኮሆል ዝኾነ ትኸይድ ከዓ ማለት እዩ። ከምኡ ከዓ ነዚ ሜርዋና ንብሎ ዘለና ከዓኒ እታ ሜርዋና እንድሕር ዘይትሰርሓልካላ ከምቲ ናይ ቀደም ሃይ እንድሕር ዘይትበካ ደላ ናብ ካልእ ናብቲ ሃይ ድቡኻ ከዓኒ ትብል። Before you know it ከይተፈለጠካ ከዓኒ ኣብቲ ዝዓበየ ፀገም ማለት እዩ ናይ ሄሮይን ድዩ ናብቲ ኣሽሙ ድዩ ቢልካ ኦቨርዶስ ይኾኑ። ብኸምኡ ብዙሓት ዝሞቱ ኣለዉ። ስፔሻሊ ኣብ ኣሜሪካ ሎሚ ፀገም ኮይንዎም ደሎ ብኸምኡ እዩ ማለት እዩ። ስፔሻሊ ኦፒዮድስ ቀቲልዎም እዩ። ስፔሻሊ ኣብዚ ዘለናዮ ቦታ ቀቲልዎም እዩ ማለት እዩ ብጣዕሚ። ከምዚ ትሪትመንት ድበልናዮ ከዓኒ ብባህርያዊ ምክንኻን ወይ ቢሄቪራል ቴራፒ ዝበሃል ኣሎ። መድስን ከዓኒ መድሃኒት እውን ኣሎ ማለት እዩ ክብልዎ ይኽእሉ። ሕቶ እንድሕር ኣለኩም፣ I don't know፣ ሕቶ ኣለኩም ድዩ? Let me see፣ ሕቶ ክርኢ እየ። Oh, thank you. ተወልደ፣ thank you. ታሽሙ ብትግርኛ ከብል ኢለ ጽሒፈ ቁሩብ ድሕግዘኒ ማለት እዩ። እንታይ መስልኩም ብእንግሊሽ ቀልጢፈ ብእንግሊሽ እንድሕር ዝገብሮ ኣለኹ ስፔሻሊ ፍርቂ ሰዓት ዋላ ክትወስደለይ ትኽእል እያ፣ because ፋስት ክብል ይኽእል እየ። ብትግርኛ ግን መጀመርያ ናብኡ ከብሎ ብጣዕሚ ዲክሽነሪ ገለ ክርኢ ኣለኒ ማለት እዩ። ብዙሕ ከስ ትግርኛስ ብዙሕ ኣይብሎን እየ ማለት እዩ። ግን ንፍትን ማለት እዩ። ነቶም ብዙሓት ስድራ ከዓ ስለ ደበሉለይ ንዓ ከብል ኢለ ማለት እዩ። Does marijuana, oh, does marijuana ጌሶ? No, marijuana and ጌሶ the same ኣይኮነን። ጌሶ marijuana is not the same. Thank you. That's a good question though. By the way, ኣነ ይሓስብ ነይረ because እቲ ጨኑ is kinda ከምኡታት እዩ, I think. Marijuana and ጌሶን it's not the same. ዋላ እቲ ተኣሽሙ እንድሕር ሪኢኻዮ፣ እቲ ኣትክልቲ እንድሕር ሪኢኻዮ ከምኡ ኣይብልኒ እዩ። But ጨኑ ይብል፣ ከምኡ ዳርጋ ይብል እዩ, I think. Let me see. Okay, ደሓን ክገብረ እየ። Thank you ሰላም። ካልእ እንታይ ኣሎ? Yeah, it's the different tree. Thank you, thank you. Let me see. ሕቶ እንድሕር ኣለኩም ሕተቱኒ ማለት እዩ። ሎማዓንቲ I want to make sure እንድሕር ብዙሓት ኣቢልኩምለይ እንዲኹም፣ እቲ ሕቶ እንድሕር ኣለኩም ሕተቱኒ። ከም ዝበልክኹም እንድሕር ነቶም ቆልዑ ንዛረቦም ኣለና፣ because ኣነ ሓንቲ just እዚ last week ማለት እዩ ምስ ሓደ ቆልዓ ይዛረብ ነይረ ማለት እዩ። ብጣዕሚ እንድሕር ተኣሽሙ ብጣዕሚ ኣብኡ እንድሕር በፂሖም ሲ like anything ማለት እዩ እንታይ ይገብሩ? ኩሉ ከምዚ ዝኾነ ሰብ ምሽ ነቲ ጸጽቡቑ ጥራሕ የጽንዖ፣ እሳቶም ከዓ ነቲ ጸጽቡቑ ንዕኡ ጥራሕ እዮም ደብሉ ማለት እዩ። ንዓኻ ኮንቪንስ ክገብሩኻ ምእንቲ ነቲ ጸጽቡቑ ድገብሮ ነቲ ሜርዋና ሲ ከም ጽቡቕ ድኾነ ከብሉኻ ኢሎም እዮም ደብሉ ማለት እዩ። ሕጂ ይዛረቦ ነይረ ማለት እዩ። ኩሉ ነገር ኖ ከምዚ እዩ፣ እቲ መንግስቲ እዩ ደይደለየና ተኣሽሙ እምበር ደይደለየና ክንጥቀመሉ ፈሊጡ እምበር ከምዚ እዩ ከምዚ እዩ ብዙሕ ኢሉ ይዛረበና ማለት እዩ። ኣነ ከዓ ንዕኡ እንታይ ክብሎ፣ no, it's not right ክብሎ ኣይክእልነ፣ because እቲ ዝብሎ ዘሎ ገሊኡ ሓቂ ኣለዎ ማለት እዩ። ሕጂ እንታይ ክንብሎም ኣለና? እቶም ቆልዑ እንድሕሪ ብኸምኡ መፂኦምና እንታይ ክንብሎም ኣለና? No, ኩሉ ነገር ሕማቕ እዩ ክንብሎም የብልና። ስለምንታይ? ኦልሬዲ ኣንቢቦም ስለ ዝኾኑ፣ ግን ነቲ ንዕኦም ዝጠቅም ጥራሕ እዮም ኣንቢቦሞ ዘለዉ። ንሕና ከዓኒ ኣንቢብና ወይ ተማሂርና ከዓኒ እወ ጥቕሚ ኣለዎ ክኸውን ይኽእል እንድዩ፣ ግን ከምዚ ከ ኣሎ ኣብ ስድራና ከ እንድሕር ከምዚ ኣሎሲ ሳዕቤን ከምፅእ ክእል እዩ ማለት እዩ። እንድሕር ኤግዛምፕል ኣለና ከዓኒ እዚ ሰብ እዚ ብከምዚ ተጠቂሙ ዝበፂሕ ኣሎ እሞ ክንብል ንኽእል ኢና ኢልና ክንብሎም ማለት እዩ። ንዝኾነ መንእሰይ ዋላ ዕድመ ዝኣኸለ ከ እሞኒ ኣነ ሕጂ እንታይ ይብሎም፣ እታ ትምህርቲ ይቦም ማለት እዩ። እዚኣ እታ ትምህርቲ ግን ኣነ ዝኣምን ማለት እዩ ኣብ ድኾነ ማለት እዩ ኣብ ድኾነ ነገር ነቲ እንታይ እዮም ድብላ ነቲ you can lead the horse to the water but you cannot make the horse drink it. ከምኡ ከዓኒ ነቲ how do you say ነቲ በቕሊ ወር ነቲ ተኣሽሙሲ ናብቲ ማይ ኢኻ ክትወስዶ፣ ናብቲ ሩባ ኢኻ ክትወስዶ ትኽእል እምበረ ማይ ብሓይልስ ከተስትዮ ኣይትኽእልን ኢኻ ድብል ዘረባ ኣሎ፣ ምሽ ዝበሃል ዘረባ ኣሎ። እዚ ከዓኒ እንታይ ማለት እዩ? እቲ ኢንፎርሜሽን ክንህቦም ንኽእል ኢና፣ right? እቲ ኢንፎርሜሽን ንህቦም ምሽ እቲ ትምህርቲ ንህቦም፣ okay? Because information is power, right? Knowledge is power. Knowledge እንድሕር ደይብልና sometimes ስቕ ኢልና ንብል ንኽእል ኢና፣ okay? Even the Bible says ሰኣን you know ሰኣን knowledge my people perish. For the lack of knowledge my people perish. እንታይ ማለት እዩ? እቲ ፍልጠት ስለ ዘይብሉ ሰበይሲ ይወድቕ ኣሎ፣ I don't know, perish ይጠፍእ ኣሎ ማለት እዩ፣ okay? እቲ ፍልጠት ስለ ዘይብልና፣ እቲ ሓቂ ፍልጠት ስለ ዘይብልና sometimes perish ንኸውን ኣለና፣ ኣብ ሕማቕ ንኣቱ ኣለና። So ትምህርቲ ከነብል ኣለና፣ ክንምሃር ኣለና፣ ንደቅና እውን ክንምህሮም ኣለና። ጥራሕ እስኻ ጥራሕ ተማሃር እምበር ኣብል ኣነ ተኣሽሙ ክንብል የብልና። ከም ወለዲ መጠን ንሕና እውን ክንምሃር ኣለና ማለት እዩ። ቢካዝ እንድሕር ንሳቶም ጥራሕ እቲ ጸጽቡቕ እቶም ኣዕሩኽቶም ድብልዎም ደለዉ እንድሕር ተማሂሮም መስም ንሳቶም ሆምወርክ ገይሮም ኣለዉ ማለት እዩ። እቲ ጸጽቡቕ ንዓኻ ነጊሮም ከእምኑኻ ማለት እዩ። እስኻ ከዓኒ ብኣንጻሩ ከዓኒ ተኣሽሙ እቲ ፈሊጥካ ክትጸንሕ ኣለካ፣ ክትፈልጦ ኣለካ። እቲ ኣሉታውን ኣውንታውን ፈሊጥካ እወ ከም ዘሎ ግን ንዓኻ ከምዚ ክኸውን ይኽእል እዩ። መጀመርያ እንድሕር ካብ ስድራ ሃዲሞም ይብሉ ኣለዉ። እንድሕር ሓንቲ ነገር ክብላ ደልየ ዘለኹ ከዓኒ፣ by the way፣ ንተኣሽሙና፣ ንሕብረተሰብና ብዙሕ ተኣሽሙ ይነብል ኢና። ዝኾነ ነገር ሕማቕ እንድሕር ገይሩ ሰብ ብጣዕሚ ኢና ብሕማቕ ነብሎ ማለት እዩ። ብፍቕሪ ከም ዝብሎ፣ ብፍቕሪ ወይ ብኮንፍሮንቴሽናል ኣይነብሎም ኢና። ኩሉ ሰብሲ ሕማቕ እዩ ድብሎ ማለት እዩ። ብሕማቕ እስኻ ከምዚ ጌርካ ሕማቕ ኢኻ እስኻ ገለ ኣይነብሎም ኢና። ብኸምኡ ኢና ንጅምር ማለት እዩ። ሓንቲ ነገር ክንገብራ፣ ስፔሻሊ እዞም ቆልዑ እንድሕር ኣብዚ ኣትዮም ደለዉ ኣብ ሜሪዋና ዩዝ ገለ እቶም ኣዕሩኽቶም ኣቢሎሞም እንድሕር ናብኡ ኣትዮም ኣለዉ፣ ነቶም ስድራ ቤት ክብሎም ድደሊ ኣነ፣ you have to think፣ ክንሓስብ ኣለና። እቶም ኣዕሩኽቶም ክብዎም ከለዉ፣ እዚስ ጽቡቕ እዩ ዝስምዓካ፣ እዚስ ብጣዕሚ ጽቡቕ ኢሎም እዮም ድብዎም ዘለዉ። ኦኬ? ኣሉታ፣ እቲ ኣወንታዊ ናቱ ነጊሮም፣ እቲ ሜሪዋና ክወስድዎ ከለዉ ከዓኒ ብጣዕሚ ጽቡቕ እዩ ዝስምዖም ዘሎ። ካብቲ ናይ ገዛ ሕማቕ ድዩ ዋላ ዝስምዖም ዝኾነ ነገር፣ ክብሎም ከምልጡ ይኽእሉ እዮም ንቕሩብ ግዜ ማለት እዩ። ኦኬ? ከዛ መጀመርያ ከብሉ ይኽእሉ እዮም። ኦኬ? ሶ እንድሕር ከምዚ ኮይኑሲ ግን ኣብ ገዛ ምስ መፁ እንድሕር ዕግርግር ንገብረሎም ኣለና፣ እንድሕር ዕግርግር ንገብረሎም ኣለና ወይ ከምዚ ጌርካ ከምዚ እንድሕር ድቑስ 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 ነብሎም ኣለና፣ what do you think እንታይ ክገብሩ እዮም? መሊሾም እዮም ናብኡ ክኸዱ። ስለምንታይ? መጀመርያ ጭንቀት ስለ ዘለዎም ወይ ዝኾነ ነገራት ወይ ተኣሽሙ ናብኡ ከይዶም ኣለዉ ማለት እዩ። እቶም ኣዕሩኽቶም ስለ ተኣሽሙ ድበለዎም፣ ናብ ዝብሉ ስለ ድበለዎም። ካልኣይ ከዓኒ እንድሕር መጺና ንሕና ንደቕሶም ኣለናስ ሞር ምስ ኣዕሩኽቶም እዮም ክኸዱ። ሶ ንሕና ካብቶም ኣዕሩኽቶም መጀመርያ ክንፈልጥ ኣለና። እቲ ፍልጠት ፈሊጥናዮ ምስኣቶም ከነካፍሎ ኣለና ማለት እዩ። ኦኬ? እምበር ናይ ድቑስ ድቑስ ኣይኮነን። ሕማቕ እዚ ኣብዛ ገዛይ ክትኣቲ ትብልና ገለ መለ ገለ ተኢልናዮም፣ ጽባሕ ንግሆ የዕርዮም ናብቲ ሕማቕ ምስ ኣተዉ ግን ንሕና ኩልና ንሕና ኢና እውን ንህሰ ማለት እዩ። ሶ እንድሕር ሓደ ቆልዓ እንድሕር ኣብ ድራግን ተኣሽሙን ኣትዩ ኣሎ፣ ኩልና ከዓኒ ተቢልና ኣለና ማለት እዩ። ኩልና ከዓ እታ ትሪትመንት ወይ እታ ሕክምና ተኣሽሙ ብፋሚሊ ኮይንና ክንኣትዋ ኣለና ማለት እዩ። ና እቲ ኣቦ ጥራሕ በይኑ ደይኮነ፣ ና እታ ኣደ ጥራሕ በይና ደይኮነ፣ ኩልና ዋላ እቶም ቆልዑ ካልኦት ማለት እዩ ኣብኡ። ስለምንታይ? እሳቶም እውን ካብቲ ቆልዓ ክመሃሩ ማለት እዩ፣ ካብቲ ጌጋ ናይቲ ቆልዓ ክመሃሩ። By the way፣ ነቲኦም ኣብኡ ነቶም ካልኦት ቆልዑት ከዓኒ ዘይተጠቀሙ ደለዉ ዋለበ ነቶም maybe ዓቢ እንድሕር ኮይኑ እቲ ሓደ ቆልዓ ወይ ዝኾነ ነቲኣቶም ከዓ ከምዚ ሓውኹም ከይትኾኑ ገለ መለ ኢልና እንድሕር የል ጌርናሎም እንድሕር ነብሎም ኣለና፣ ንቋየቖም ኣለና፣ ሕማቕ እዩ ዝኸውን ዘሎ ማለት እዩ። ብኸምኡ ጌርና ክንምህር ኣይንኽእልን ኢና። ኩሉ ግዜ ኬር ክነርኢ ኣለና። ኬር ፍረንቴሽናል ክኸውን ኣለዎ ማለት እዩ። ብፍቕሪ ክኸውን ኣለዎ። እንድሕር ነፍቅረኩም ኢና ንብሎም ኮይንና ነቶም ቆልዑሲ ብፍቕራዊ ዝኾነ መንገዲ ክንምህሮም ኣለና። ናት ብሕማቕ ነገር ገለ። እሱ ከዓ መልሹሲ ናብኡ እዩ ድብሎም ማለት እዩ። ናብኡ እዩ ድደፍኦም። ንሕና ክንገብር ኣለና ኩሉ ግዜ ባውንድሪስ ክህልወና ኣለዎ። ኦኬ፣ ሕግታት ናይ ገዛ ክህልወና ኣለዎ። መዓስ ንኣቱ እቲኦም ናትካ ኣዕሩኽቲ ገለ መን እዮም ክንፈልጦም ኣለና። እቶም ስድረኦም ኩሉ ነገር ክንፈልጦ ኣለና። እዚ ናትና ተኣሽሙ ማለት ሪስፖንሲቢሊቲ ናትና ማለት እዩ። As a parent፣ ከም ወለዲ መጠን። ኦኬ፣ እንድሕር ዘይፈለጥናዮም እቶም ኣዕሩኽቶም እሞኒ ስቕ ኢልና ርኢናዮም ክኸዱ እንድሕር ከይዶም ምስ ዝኾነ ግን እንድሕር ተጠቂሞም ደኣ እሶም እዮም እቶም ኣዕሩኽቶም። እንድሕር እቶም ኣዕሩኽቶም ተጠቂሞም ከዓ እሳቶም ከዓ ክጥቀሙ እዮም ማለት እዩ። ስለምንታይ? ምስኦም ጥራሕ እዮም ዝፈልጡ ማለት እዩ። ሕጂ እዚ ኩሉ ግዜ ክንፈልጦ ኣለና። ስጋዕ ኣብ ሕማቕ ዝበጽሑ ሲ ክንብል የብልና። ፕሪቨንሽን ክንፈልጥ ኣለና ኩሉ ግዜ። ካብ ምስ በጽሐ ኡይ ምባል ሲ ከይበጽሐ ከሎ ክንብል ኣለና። ፕሪቨንት ክንገብር ክንመሃር ኣለና ማለት እዩ። Hopefully፣ ተኣሽሙ፣ hopefully ብዙሕ ተማሂርና ኣለና። ከም ዝብለኩም ግን፣ let me see. Thank you, thank you ሮማ። ያ፣ ናይ ትሕቲ ዕድመ እየ ዝዛረብ ነይረ ማለት እዩ። Yes, educate them when they're young. ብጣዕሚ educate them when they're young. ብጣዕሚ። Thank you መም። ኩሉ ግዜ ንእሽተይ ከለዉ፣ ትሕቲ ዕድመ ከለዉ፣ ንእሽተይ ላይክ ካብ ንእሽቱ ክኾኑ ከለዉ፣ ቢካዝ ኣብዚ ግዜ እዚ ሲ እስኻ እንድሕር ደይ መሃርካዮም፣ ናይ መርዋና ጥራሕ ደይኮነ ናይ ኩሉ፣ እስኻ እንድሕር ደይ መሃርካዮም ፌስቡክ እያ ክትምህሮም። ፌስቡክ ኣነ ይትንግ ንዓዮም ክርእዩኒ ብዚ ክመሃሩ ኖ፣ ናብ ካልእ እዮም ዝርኢ። ነቲኦም ዕድሚኦም ዝኾኑ እቲ እሳቶም ዝገብርዎ ዘለዉ እንታይ ፋሽን ናይ ሎሚ ኣብ ቲቪ ድዮም እሱታት እዮም ክምህሩ። እሰ ንሕና ሪስፖንሲቢሊቲ ክንወስድ ኣለና። መን እዩ ክምህረና? ንሕና ዲና መምህር ኮይና ክንምህሮም ንደቅና ሲ ኣብ ቲቪ ወይ ኣብቲ ኣሽሙ ኮይኖም ማለት እዩ። እዚ ከዓኒ ኣብ ገዛ ጥራሕ ደይከውን ከዓኒ ከም ዝበልናዮ ብቐዳማይ ተዛሪብና ነርና፣ ከም ኮሚዩኒቲ ከም ሕብረተሰባዊ ርኢና ብሓንሳብ ኮይንና እዚ ከዓኒ ክንምህሮም ኣለና። ከዓኒ ኣብዚ ሕጂ ግዜ ኩሉ ግዜ ድብልሲ ሓደ ቆልዓ እንድሕር ተሃሲቦ ናብ ገለ ከይዱሲ ክስምዓና ኣለዎ፣ ክስምዓና ኣለዎ። ስለምንታይ? ጽባሕ ንጎ እውን ናብ ካልእ ቆልዓ ከብል ይኽእል እዩ። ኦኬ፣ ኣብቲ ኣብ ሓደ እንድሕር ሓቢርና እቲ ኮሚዩኒቲ ንብሎ ዘለና ብሕብረተሰብ ሓንሳብ እንድሕር ኣቢልና ግን ሓቢርና ግን እቲ ቆልዓ ከባናይሲ ካልእ ወገናት ደኽይድ የብሉን ናብ ተኣሽሙ። ስለምንታይ? እንድሕር ኮሚዩኒቲ ኣሎ፣ እንድሕር ቅሳነት ኣሎ፣ ኩሉ ሰብ እንድሕር ተኣሽሙ ኮይኑ ምስቶም ደቂ ዓዱን ደቂ ተኣሽሙን ምስኦም ከብል ይኽእል እዩ። ብሓደ ኮይንና ከዓ ክንምህሮም ንኽእል ኢና ማለት እዩ። ኣብዚ ሕጂ ግዜ ግን ፋሕ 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 ኢልና ደቅና ከዓኒ ኣብ ገዛና እውን እሱ እኳ እዩ ደርኢ። ደቅና ከዓ ፋሕ ፋሕ ኢሎም ከዓ ናብ ሕማቕ ነገራት ከዓ ኣትው ኣለዉ ማለት እዩ። እዚኣ ከዓኒ ከም ፋሚሊ ከም ወለድታት ንደቅና ጥራሕ ደይኮነሲ ነቶም ደቂ ካልኦት እውን ደቂ ዘመድና ድዮም ዋላ ኣብ ኮሚኒቲና ደለው ከም ደቅና ኩሎም ኮይንና ክንሪኦም ኣለና። ነንሕድሕድና ኣብዚ ሕጂ ከምዚ መንተሪን ክንገብር ንኽእል ኢና። እንድሕር ኩልና ተሰማሚዕና ሲ ብዙሕ ብጣዕሚ ክንገብሮ ንኽእል ሲ ብዙሕ ኣሎ ንደቅና ከይጠፍኡ። ስለምንታይ ደቅና ክጠፍኡ እዮም ማለት እዩ እንድሕር ንሕና ብሓባር። እሳ ከዓ ተሕዝነኒ ኣነ፣ ቢካዝ ከምዚ ዝብለ ኩሉ ግዜ ንምውርዛይ ተኣሽሙ ዘይኮነሲ እዞም ጸለምቲ ድኾንዎን ተኣሽሙን ይሪኦ እየ። ኦኬ፣ ሶ ንሕና ከዓ ኣብዚ ግዜ እዚ ሲ ደቅና ከዓስ እሞ ከዓኒ it's ብጣዕሚ ደሕዝን እዩ፣ you know፣ ደብል እዩ። ኩልና ብሓደ ኮይናስ እቶም ደቅና ኣበይ ኣለዉ፣ ኣበይ ይውዕሉ ኣለዉ፣ መውዓሊ ንገብረሎም፣ ተኣሽሙ ንገብሮም፣ እቲ ናቶም ካልቸር ንምህሮም ብሓደ ኮይና ማለት እዩ። ስለምንታይ? እንድሕር ሓደ ቆልዓ ኣብ ገዝኡ ኣሎ፣ ኣብ ትምህርቲ ከይዱ እቲ ናቱ ካልቸር ገለ ከርኢ መብዛሕትኡ ግዜ it's hard because ስለምንታይ? እሱ ጥራሕ ስለ ዝኾነ and outsider ካብ ወፂኡ እዩ ከዓ ደሎ ማለት እዩ። ምስቶም ካልኦት ደቂ ዓዱ ኮይኑ ብሓንሳብ ኮይኑ ዋላ ኣብ ቤተክርስትያን ድዩ ዋላ ኣብ ኮሚኒቲ ድዩ እንድሕር ኮይኑ ብሓደ ኮይኖም ግን ዋላ እቲ ናቶም ካልቸር ይመሃሩ፣ ዋላ እቲ ኣውትሳይድ ኣብ ትምህርቲ ድዮም ኣብ ደገ ድዮም ገለ ዝረኽብዎ ነገራት እውን ብሓንሳብ ኮይኖም ይህን ምሂን ክብልሉ እውን ንሳቶም ይኽእሉ እዮም ማለት እዩ። ስለዚ that's why ኩልና ሓደ ክንከውን ኣለና። ንዓና ጥራሕ ደይከውንሲ ንዝመጽእ ክንሓስብ ኣለና። ደቅናሲ ብጣዕሚ ደሕዝን እዩ ተኣሽሙ፣ ንዝመጽእ ተኣሽሙ ማለት ብሓደ ክንከውን ኣለና። That's ተኣሽሙ ንደቅና ደቂ ደቅናሲ መን ምዃኖም ክፈልጡ፣ እንታይ ዓይነት ባህሊ ከም ዘለና ክፈልጡ። ከም ዝበልኩ ባህልናስ ብዙሕ ጽቡቕ ነገር ኣለዎ። ኦኬ፣ ኣሉታዊ ኣለዎ፣ ኣወንታዊ ኣለዎ ማለት እዩ። ባህልና ከዓኒ እቲ ጸጽቡቕ ክንምህሮም ግን ንሕና ሪስፖንስብል ክንከውን ኣለና። As a community ብሓንሳብ ኮይንና እቶም ናይ ቸርች ድዮም ናይ ሃይማኖት መራሕቲ ድዮም ናይ ኮሚኒቲ ድዮም ናይ ገለ ብሓንሳብ መጺና ነዚ ክንግብር እንድሕር ዘይንኽእል ኮይና ሲ ንመንእሰይ ወይ ንትሕቲ ዕድመ ክንከውን እንድሕር ዘይንኽእል ኮይናስ ተሪፍና ኣለና ማለት እዩ። ብጣዕሚ ኣየበልናን ማለት እዩ። ስለምንታይ? ሓንቲ ጥዕይቲ ኮሚኒቲ፣ ሓንቲ ጥዕይቲ ተኣሽሙ ነቲ መንእሰይ ተብል ክትከውን ኣለዋ። ነቲ መንእሰይ ተዕንብብ ወይ እንታይ እዩ ዝበሃል፣ ተፍሪ ክትከውን ኣለዋ። ኦኬ፣ ሶ ኣብዚ ግዜ እዚ ስፔሻሊ ኣብ ወጻኢ ፋሕፋሕ ኢልና ተኣሽሙ ዘለና ሲ ብኣቶም ክንሓስብ ኣለና። ብጣዕሚ እዩ ተኣሽሙ ማለት እዩ። ክንደይ ሰባት ክንደይ ፋሚሊ ጽሒፎምኒ ኣብዚ ደቅና ከምዚ ኮይኖም ደቅና ግን ስለምንታይ ሓደ ፋሚሊ እንድሕር ብኸምኡ እንድሕር የብሉ ኣለዉ ሲ ስትራግል ይገብሩ ኣለዉ ብኸምኡ እንድሕር ተኣሽሙ ስለምንታይ እቲ ሓደ ፋሚሊ ኣይሕግዝኒ ዘሎ? ስለምንታይ ሓደ ካብቲ ኮሚኒቲ ኣይሕግዝኒ ዘሎ? እሱ እዩ ተኣሽሙ ደብለን ዘሎ ማለት እዩ። ሓንቲ ነገር ከዓ ድፈልጣ ድመሃራ ዘለኹ ከዓኒ ኣብቲ ዘለኹሞ ቦታ ሲ ወይ ናይ ተኣሽሙ ኣለዉ። I guarantee you now፣ ኣብቲ ዘለኹሞ ቦታ ወይ ብናይ ሳይኮሎጂ ዝተምሃሩ ድዮም፣ ዋላ ኣብ ሶሻል ሰርቪስ ትሰርሑ ድዮም፣ ወይ ተኣሽሙ መሊኦም ኣለዉ። ስለምንታይ ነዞም ሰባት እዚኦም ኣይንጥቀመሎምን ኢና ዘለና? ስለምንታይ ነዞም ሰባት እዚኦም ኣይንጥቀመሎም ዲና ዘለና? እስፔሻሊ እንድሕር እቲ ተኣሽሙ እቲ ቋንቋ ናትና ድብሉ ኮይኖም። I'm sure ካባይ ንላዕሊ እቲ ቋንቋ ዝፈልጥዎ ከማን መሊኦም ኣለዉ። I'm sure of that፣ መሊኦም ኣለዉ። ስለምንታይ ነዞም ሰባት እዚኦም ፕሊዝ መሃሩና ባደቅና፣ ንዓና እውን መሃሩና ደይ ንብል ዘለና? ስለምንታይ? እቲ ኮሚኒቲ ብሓደ እንድሕር ኮይኑ ግን ከምዚ ጌርና ክነብር ማለት እዩ። ሓደ እንድሕር ናይ you know፣ ናይ ሳይኮሎጂ ድዩ ናይ ትምህርቲ እንድሕር ኮይኑ መምህር ኮይኑ ክምህር ይኽእል እዩ። ሓደ ብክእለቱ ማለት እዩ ኩሉ ነገር። ግን እንድሕር ኮሚኒቲ ጥዑይ ኮሚኒቲ እንድሕር ደይብልና እዚ ክነብል ኣይንኽእልን ኢና። ፕሊዝ ኩሉ ግዜ ድብል ንደቅና ኢልና ብሓንሳብ እቲ ፍልልይና ገዲፍና ኩሉ ግዜ ንደቅና ኢልና ብሓንሳብ ክንከውን ኣለና ማለት እዩ። ስለምንታይ ፍልልይ ዲኻ ነቲ ወድኻ ነቲ ጓልካ ክትትርፍ ትደሊ እንታይ ኢኻ? ወይ ሰላም ብሓደ ምዃን ማለት እዩ። ምስ ካልእ ኣካል ምስ ካልእ ወዲ ዓዲ ከማን ሰላም ግበር ኢልካ ትሰዶ ዘለኻ ንትምህርትን ንገለንሲ እሞ ከዓ ምስቲ ወዲ ዓድኻን ምስቲ ተኣሽሙ፣ that's sad፣ ብጣዕሚ ደሕዝን እዩ ማለት እዩ። So ኩሉ ግዜ ነብስና ክንፍትሽ ኣለና። ብኸመይ ኢና ደቅና ነዕብዮም ዘለና? ኮንፊውዥን ዲና ንምህሮም ዘለና? ናብ ካልእ ሰባት ደህድም፣ ናብ ካልእ ዓሌታት ደህድም ዲና ንምህሮም ዘለና? ወይስ ብሓደ ኮይኖም ምስቶም doesn't matter እንታይ እዩ ፍልልዮም ደይ ኣብ ተኣሽሙ ደይገድስ፣ ወይስ ይህን ምሂን ክበሃሉ ምስቶም ደቂ ዓዶም? ኦኬ፣ ከዚ እዚኢታት እንድሕር ኮንፊውዥን ንምህሮም ኣለና፣ ሕንፍሽፍሽ ነብሶም ተኣሽሙ ደብሎም ናብ ካልእ እዮም ክሃድሙ። ኦኬ፣ ናብ ካልእ ሰባት እዮም እንዳሃድሙ። እንድሕር ሓደ ጸሊም ጻዕዳ እንድሕር ንዓይ ሰላም ተኣሽሙ እንድህበኒ ኮይኑስ፣ ዋ ናብ ወዲ ዓደይ ድርብሸንን ደብለንን ዶ ይሐሸኒ ዋላ ናብ ወዲ ዓድ ንኻልእ ወዲ? እንታይ ኢና ነርእዮም ዘለና ሲ ኩሉ ግዜ ነብስና ክንፍትሽ ኣለና ማለት እዩ። ከም ዝበልኩም እዚ ከዓ ንመንእሰይ ንንእሽቲ ንኸውን ድሕር ደይኮንና እቲ ተኣሽሙና እቲ ሕብረተሰብና ወይ እቲ ካልቸር ናትና ኣይቅጽልን እዩ ማለት እዩ። ስለምንታይ ኣይንህቦም ኢና ኣይንርእዮም ኢና ዘለና። ብሰላም ጌርና እዚ ከም ድዕቅብዎ ኣይንገብርን ኢና ዘለና። ጽልኢ ጥራሕ እንድሕር ኮይና ንምህሮም ዘለና ማለት እዩ። ኤኒወይ ብዙሕ ሒዘኩም እየ። እንድሕር ተኣሽሙ ኣሎ ብዚ ክምልሰልኩም እየ ማለት እዩ። ሶሪ ሎማዓንቲ ብተኣሽሙ ገይረ ኣትየ፣ ብላፕቶፕ ገይረ ኣትየ ሰንድዒ። ኣብ ዩቱብ ዘለኹም I think ደው ኢላ ኣላ ከዓ ሶሪ ብታ ዩቱብ ዘለኹም ተኣሽሙ። ኤኒወይ ክፍትን እየ ኔክስት ታይም። ኣብ ዩቱብ I want to tell you something። ኣብ ዩቱብ ሲ ክጅመር ደልየ ኣለኹ ኣብኡ ተኣሽሙ ግን ብዙሕ ኣይከኣልክዎን። So እንድሕር በዚ ገይረ ኣትየ እንታይ ክብለኩም እየ ኔክስት ታይም ኣብ ዩቱብ ኣትየ ኣሎ እሞኒ ስጋዕ ድፈልጦ እንታይ ክገብር እየ ኣብ ግዜ ክረክብ ከለኹ ምሸት ድዩ ገለ ክኣትየ እሞ ስጋዕ ድፈልጦ ገለ ማለት እዩ። እንድሕር ሕቶ ኣለኩም ከምዚ ገይረ ብዙሕ ኣይምህርን እየ፣ ግን እንድሕር ሕቶ ኣለኩም ብዛዕባ ሓንቲ ቶፒክ ክመፅእ እሞ እንድሕር ሕቶ ኣለኩም ብዛዕባኡ ዲስካሽን ክንገብር ኢና ማለት እዩ። Anyway, thank you so much again join ዝገበርኩምኒ ማለት እዩ። Let me see. ተወልደ ከም ባእሰ። Yes፣ ተወልደ ብጣዕሚ ጽቡቕ። ኣብ ከም ዝበልናዮ ኣብ ኩሉ it's the same. My message is always the same. እንድሕር ሕማምና ንሓብእ ኣለና፣ ፈውስና ኢና ንሓብእ ዘለና። እሞ ከዓ እንድሕር ሽግር ኣለዎም ደቅና ብዛዕባ እዚ ናይ ሜሪዋና ድዩ ንብሎ ብዛዕባ ዝኾነ ነገር እንድሕር ሽግር ኣለዎም ንሓብኦ ኣለና፣ then ፈውስና ኢና ንሓብእ ዘለና። So what እንድሕር ሰብ እንድሕር ኢልና so እንተ ኢሉሲ እንታይ እሞኒ እታ ፈውስና ዲና ንደሊ? እንድሕር ኣነ ንጎረቤተይ እንድሕር ነጊረዮ፣ እቲ ጎረቤተይ እንድሕር ነቲ ቆልዓ ነቲ ወደይ ነታ ጓለይ ክረዳእ ድኽእል እንድሕር ኮይኑ፣ መጀመርያ ግዜ first of all ያንግ ድኾኑ ቲኔጀር ድኾኑ ነቦኦም ኣዲኦም ክሰምዕዎም ኣይክእልን እዮም። Think about it። እስኻ ንባዕልኻ 10 ገለ ከለናሲ ነቦናን ነዴናን ከምዚ ድፈልጦ ከማን ኣይርድኣናን እዩ፣ right? ኣብኡ ነርና ኢና። ዋላ ኣብ ዓድና ኮንካ think ከምዚ ቦኻና ኣዴኻ እንታይ ኣሽም ደብሉ ኣብቲ ቲኔጀር እቲ ሆርሞን እቲ ተኣሽሙ ዘለ ከምኡ እዩ ዝስማዓና። So that's why እቲ ሜንተሪንግ ንብሎ ዘለና ክህልወና ኣብ ኮሚኒቲ ይሕግዝ እዩ። ስለምንታይ ካብቲ ገዛ እንድሕር ዝቆልዓ እዚ ይርሕቕ ኣሎ ሃዲሙ ድዩ ገለ ካልእ ሰብ ካልእ ኤርትራዊ ዜጋ ድዩ ዋላ ትግርኛ ደብል ተኣሽም ማለት እዩ ክምህሮ ወይ ከብሎ ማለት እዩ፣ ክዕንግሎ ነዚ ሰብ እዚ ሲ ይኽእል ድዩ ማለት እዩ? ይኽእል እዩ ማለት እዩ። እንድሕር ሓደ ሰብ ፈሊጥና ኣለና፣ ኦኬ፣ ተዛረበለይ እባ ነዚ ቆልዓ። It doesn't matter። እዞም መንተር ድገብሩ እንታይ ገብሮ? ወይ ንሻሂ ይወስዶ ድዩ? ወይ ካብቲ ናብቶም ቆልዑት ናብቲ ሕማቕ ድወስድዎም ዘለዉ ምውዓል ምስ ካልእ ሰብ ናብ ሻሂ ድወስድዎም ድዩ ገለመለ ምባል ይሓይሽ ይብልዎ ማለት። እቲ ቆልዓ ከዓኒ ኣተንሽን፣ እቲ ክሬቭ ድገብሮ ዘሎ ኣተንሽን ማለት እዩ፣ ይረክብ ኣሎ ካብዚ ሰብ እዚ። ዋላ ኣብ ገዛ ጸገም እንድሕር ኣሎ፣ ናይ ግድን ጸገም ደሎ እንድዩ፣ ጸገም ኣለኩም ኢለ ኣይኮንኩን ደብለኩም ደሎ። እንድሕር ከምኡ ኣሎ ግን ነቶም ቆልዑ ክንሓስበሎም ኣለና። እንድሕር ኣነን ሰብኣየን ወይ ክልተ ሰባት እንድሕር ኣብ ግርጭት ኣለዉ፣ እንታይ ንገብር? ኦኬ፣ እዚ ቆልዓ እዚ ሲ በዚ ግርጭት እዚ ተቢሉ ከይከውን፣ ሶ ንኻልእ ሰብ ሲ ከመይ ጌርና ኪድ ናብ ሻሂ ውሰዶ ድዩ? ብዛዕባኡ ይዛረብ። ኣብ ኩልና ደሎ እዩ። ሽግረይ ሰብ ከይፈልጠለይ ገለ ኢልና ደቅና ከነጥፍእ ኢና፣ ንባዕልና እውን ክንጠፍእ ኢና ማለት እዩ። እታ ፈውሲ እንድሕር ደሊናያ ሲ ሽግርና ክንነግር ኣለና ማለት እዩ። ኣብዚ ሕጂ ክንደይ ግዜ ኣነ ነጊረኩም ኣለኹ፣ ኤንግዛይቲ ነይርኒ፣ ብኸመይ ኣቢለዮ ገለ፣ so what፣ ነይርኒ ኣቢለዮ፣ so what። ኩሉ ግዜ I get anxious sometimes ገለ ማለት እዩ። ግን ክትመሃሮ ኣለካ እቲ ኤንግዛይቲ እንታይ ማለት እዩ። ኦኬ፣ ኣነ ኣብዚ መፀ እንዳበልኩኹም ስለምንታይ ከምኡ ንብል? ናይ ድሕሪት ምባል እዩ፣ ናይ ድሕሪት ኣተሓሳስባ እዩ እሱ። ስለምንታይ? እቲ ቆልዓቲ ሲ ከምዚ ዝበልናዮ ከይሰዓረረ ከሎ መበልናዮ ነርና፣ ምሓዝናዮ ነርና ማለት እዩ። ግን ክንሓብእ ክንሓብእ ኢልና ዋላ ብሜርዋና ዝጀመረ ሲ ሄሮይን ኣትዩ ኣሎ ማለት እዩ። ኦኬ፣ ሶ ኩሉ ግዜ ክንጥቀመሉ ኣለና። እዚ ኮሚኒቲስ ብጣዕሚ ኣድላዪ እዩ፣ ብጣዕሚ። ከም ዝበልኩኹም ከዓ ነቶም ሰባት ኣብ ጥቓና ዘለዉ ፕሮፌሽናል ድዮም ብዛዕባ ተኣሽሙ ድብሉ ድዮም ገለ፣ ኩሉ ግዜ ተኣሽሙ ክነብል ኣለና። መብ ተኣሽሙ ክንጥቀመሎም ኣለና። I know፣ I know፣ ትዕግስቲ ኣብ ተኣሽሙ፣ I see, by the way፣ ይሪኦም እየ። እቲ ኣነ ብጣዕሚ ንሰብ ኣስተውዓሊት እየ፣ የስተውዕለ ማለት እዩ። ይሪኦም እየ። እንታይ ኣበይ ኣሎ፣ መን ኣብ ዩሮፕ ኣሎ፣ መን ተኣሽሙ፣ እንታይ ዓይነት ስራሕ ይሰርሑ እዮም፣ ይሪኦም እየ። ስለምንታይ? ቢካዝ ከማይ ድመሰሉ ኩሉ ግዜ ክረክብ ተኣሽሙ እዩ ናተይ። ሶ እሳቶም እንድሕር ኣለዉ ሲ ስለምንታይ ንጥቀመሎም ኢና ዘለና? ኣብዚ ናተይ ኮሚኒቲ ሕጂ፣ ኣብዚ ናተይ ኮሚኒቲ ብዙሕ ሰብ ዋላ ኣይፍለጦ፣ ግን ዝኾነ ነገር ሽግር እንድሕር ሰብ ረኺብዎም ኣሎ ኣብ ስድረኦም ገለ ማለት እዩ። ኦኬ፣ ኩሎም፣ ናእ ኩሎም፣ እቶም ገሊኦም ማለት እዩ፣ ይመፁን እዮም። ኣድሓነት፣ ኣና ብቴሌፎነይ ረኺቦም ድዮም ገለ፣ ኣድሓነት ከምዚ ኣጋጢማ ኣላ እሞኒ እንታይ ክንገብር፣ እንታይ ትብልና ኢሎም፣ ቢካዝ ኣብ ኩልና ደለ እዩ፣ ኣብ ኩሉ ስድራና ደለ እዩ። ኦኬ፣ ይብሉኒ ማለት እዩ። And they know ኣነ ንዋላ ሓደ ሰብ ከም ዘይነግር ይፈልጡ እዮም። ዋላ ኣብ ሆስፒታል ከለኹ እውን ብዙሓት ኣትውን ድብሉ ነይሮም። መጀመርያ ዝነግሮም ኣብዚኣ ኣቲኹም ኣለኹም ኢለ ኣነ ዋላ ሓንቲ ኣይነግርን እየ። ኦኬ፣ ስለምንታይ? ብፕሮፌሽናል እንድሕር ኮይንካ ከዓኒ ተኣሽሙ legally or ethically ትምሕል ኢኻ ማለት እዩ ኣለካ፣ ንሰብ ክትነግር ደይትብል ማለት እዩ። ክንደይ ምስኣቶም ዝሰርሕ ንዕኡ ጥራሕ ደይኮነሲ ዋላ ከምዚ ትራንስሌተር ገለ ኮይነ ናይ ሜዲካል ናይ ተኣሽሙ ይሰርሕ ምሽ፣ ዋላ ብኸምኡታት እውን ኣይነግርን እየ ንሰብ። ባዕሎም ነድሓነት ርኢናያ ወይ ኣድሓነት ወሲዳትና ኢሎም ተደየቢሎም ኣነ ናይ ሰብ ኣይነግርን እየ። ኦኬ፣ ሶ ኩሉ ግዜ እቶም ፕሮፌሽናል ከዓ ክትነግሮም ከዓ ትኽእል ኢኻ። ንሰብ ኣይትንገረለይ ገለ ኢልካ ትነግሮም ማለት እዩ። ሶ ከምዚ ክንመሃር ኣለና፣ ንጠቀመሎም። ነዚኦም ሰባት ዘለዉ ሲ ፕሊስ ግዜ እንድሕር ኣለኩም ከምዚኣ ወይ ከዓ ናበይ ቦታ ክኸይድ ኣለኒ ኢልና ክንጥቀመሎም ኣለና። ሶ ናይ ሎማዓንቲ ለበዋይ ሰ ማለት እዩ። ፕሊስ እቲ ድወሃበና ደሎ ሓገዛት ክንጥቀመሉ ኣለና። ከም ዝብለኩም ሓገዛት ኣብ ኩሉ፣ ስፔሻሊ ብዚ ግዜ እዚ ብቴክኖሎጂ ስለ ዝኾነ ኣብ ኩሉ ኢና ንሪኦ ዘለና። ግን ንጥቀመሉ ኣለና ዶ? ንደቅና ተኣሽሙ ንብለሉ። ደቅና እንታይ ክንርኢ ይርእዩና ኣለዉ? ኦኬ፣ እንታይ ክንርኢ ይርእዩና ኣለዉ? ኣብ ፌስቡክ ድዩ ኣብ ተኣሽሙ ድዩ? ቢካዝ ንምንታይ ኣርኣያ ኢና ንኸውን ዘለና ማለት እዩ። ኦኬ፣ ንዓቶም ድምህር ዲና ንርኢ ዘለና ወይስ ንዓና ጥራሕ ነቲ ንነብስና ጥራሕ ድብለና ኢና ንብል ዘለና? ኩሉ ግዜ ኩልና ብሓደ ኮይንና ክንመሃር ኣለና። ከምዚ ድብለኩም ዋላ እንግሊሽ ንሳቶም ድፈልጡ ድሕር ኮይኖም፣ ንስኻትኩም ድሕር ቁሩብቲ እንግሊሽ ይብለኩም ኣሎ፣ ይብርትዓኩም ኣሎ፣ ንዓቶም እንታይ ኣይላ ኢልኩም ክትሓትዎም ትኽእሉ። ስለምንታይ ምሕታት ንዓኣቶም እውን ጽቡቕ እዩ ንዖም ዝስምዖም ማለት እዩ። ኦ ኣነ ፈልጥ ኢላ ስትሓተኒ ኣላ ወይ ሓተኒ ኣላ ኢልካ ትብል ማለት እዩ። Anyway, so ክገድፈኩም እየ፣ ብዙሕ ሒዘኩም እየ ሎማዓንቲ። ኣብ ዝመጽእ ስጋዕ ንራኸብ። ፕሊስ ከም ኩሉ ግዜ ድብሎ፣ find your truth, speak your truth. Hopefully you know፣ ኩሉ ግዜ let's help each other፣ ክንተሓጋገዝ ኣለና። ክትሕግዝ ከለኻ ንነብስኻ እውን ትሕገዝ ኢኻ። ኦኬ፣ ኩሉ ግዜ እንድሕር ኣነ ንሰብ ይሕግዝ ኣለኹ፣ እዚ ይሕግዝ፣ በታ ጥቕመይ እንድሕር፣ በታ ክእለተይ እንድሕር ይሕግዝ ኣለኹ፣ ኣነ እውን ይሕገዝ እየ። ስለምንታይ? Because I feel good ክሕግዝ ከለኹ ንሰብ፣ especially ሰባት ክጥቀሙኒ ከለዉ፣ I feel good. So for me, it's kinda like selfish reasons because I do feel good ንሰብ ክሕግዝ ከለኹ። ሰብ እንድሕር ተማሂረ ኢሉኒ፣ "Oh, wow, that's good." ኦኬ? ስለምንታይ? ዝተማሃርናሉ እንድሕር ሒዝናዮ ሲ፣ እቲ ንመቓብርና ኢና ሒዝናዮ ንኸይድ ዘለና። That's the saddest thing, ኦኬ? ስለምንታይ ንምህሮን ኢና ንደቂ ሰባት፣ especially እንድሕር ክርድኦም ዝኽእል ኮይኑ በቲ ትዛረቦ ቋንቋ ክንምህር ኣለና። እታ ክእለትና ንኽእላ ነገር ክንምህር ኣለና ማለት እዩ። ኦኬ? Anyway, bye bye ሒዘኩም እየ። Thank you everybody. Till next time, ቻው ማለት እዩ። I love you guys. I hope you learn to love yourself. I hope you teach your kids to love themselves just the way they are, okay? All right, ቻው። ስጋዕ next time. Bye everybody. እቶም ኣብ ዩቱብ ዘለኹም ከዓኒ ቻው። ሶሪ፣ ብዙሕ ናብ ታሕቲ እየ ዝርኢ ነይረ ሎማዓንቲ ማለት እዩ። Next time የዕርየ ከብላ እየ። ስጋዕ ንራኸብ። ቻው። Thank you.